እግዚኣብሔር ዝተባረኸ ይኹን። ከመይ ሓዲርኩም ኩልኹም? ናብ ቤት እግዚኣብሔር ከኣ እንኳዕ ኩላትኩም ብሰላም መጻኹም። እግዚኣብሔር ሰናይ ስጉምትና ናብ ቤቱ ክኸውን ዝመርሐ ኣምላኽ ስሙ ካብ ዘለኣለም ንዘለኣለም ይኹን። ሎም መዓልቲ ከኣ ኣብ ኤፌሶን 5ይ ምዕራፍ ክንርኢ ኢና። ካብ 18 ክሳብ 6ይ ምዕራፍ ቁጽሪ 9 ኤፌሶን ዘሎ ሓደ ውሕዘት ዘለዎ ቃል እዩ። መንፈስ ይምላእኩም ኢሉ እዩ ዝጅምር። እቲ መንፈስ ምምላእ ኣብ ምንታይ ከም ዝጠቕመና ሎም መዓልቲ ክንርኢ ኢና። ኩላትና ካብታ ቃል ሕጽር ዝበለት ከንብብ፣ ንክብሪ ቃል እግዚኣብሔር ደው ኢልኩም ኢኹም ጸኒሕኩም፣ ግን ኣብ ዘለኹሞ ሓፍ ክትብሉ ክሓተኩም እየ። ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩም እናተዘራረብኩም መንፈስ ይምላእኩም። መንፈስ ይምላእኩም። ኣሜን። እስኪ ኣእዳውና ነልዕል እሞ ንጸሊ። ሎም መዓልቲ እግዚኣብሔር መንፈስ ምስ መላኣና ናበይ እዩ ዝደልየና? ብመንፈስ ምስ ተመላእና እንታይ ኢና ንኸውን? እንታይ ክንከውን እዩ ተደልዩ እቲ ብመንፈስ ምምላእ? ኩሉ ግዜ ሙሉኣት መንፈስ ክንከውን እዩ ዝደሊ እግዚኣብሔር። ሃሌሉያ፣ ሃሌሉያ። ብመንፈስካ ምልኣኒ እስኪ በልዎ። ዝተመላእኩ ብመንፈስካ ዶ ክኸውን ደሊ ኣለኹ ንበል። ሃሌሉያ፣ ሃሌሉያ። ጎይታ። ሃሌሉያ። ኣብ ቅድሜኻ ኣለና ዎ እግዚኣብሔር ዓቢ ኣምላኽ፣ መሳሊ ዘይብልካ። ከተወዳድሩንስ ናብ መን? ክመሳሰሎስ ምስ መን? ኩሎም ኣህዛብ ከም ነጥቢ ኣብ ዕትሮ፣ ከም በሰር ኣብ ሚዛን እዮም ኢልካ። ውሉድ ሰብ ኩሉ ኣብ ቅድሜኻ ምናምን እዩ። ንስኻ ግና ኣዚኻ ዓቢ ኢኻ። ዓቢ እግዚኣብሔር፣ ዓቢ እግዚኣብሔር፣ ካብ ንብለካ ንላዕሊ፣ ካብ ንዛረበልካ ንላዕሊ ዓቢ ኢኻ። ክብሪ ንዓኻ ይኹን። ሕጂ እውን ኣብ ቅድሜኻ ኣለና ዎ እግዚኣብሔር፣ ህያው መንፈስካ ክትንክፈና፣ ብመንፈስካ ክንትንከፍ። እዚ መዓልቲ፣ እዚ ወጋሕታ እዚ ንኸንቱ ኣይኣከብካናን እሞ ምሳኻ ምትንኻፍ ክኸውን እጽሊ ኣለኹ። ብሽም ኢየሱስ ክርስቶስ ንስኻ ዝተንከፍካዮም ዘበሉ ሓውዮም፣ ኢድካ ዝተንከፎም ዘበሉ ምዉታት ተንሲኦም፣ ኢድካ ዝተንከፎም ለምጻማት ነጺሆም፣ ኢድካ ዝተንከፎም ኩሎም እግዚኣብሔር ኣምላኸ ነቒሖም እዮም እሞ ብሽም ኢየሱስ ሎም መዓልቲ ኢድካ ትተንክፈና። ብሽም ኢየሱስ ክርስቶስ ሎሚ ኢድካ ብህይወትና ክትሓልፍ እጽሊ ኣለኹ። መንፈስካ ሎም መዓልቲ ይምላኣና። ብሽም ኢየሱስ ክርስቶስ ፍጹም ምንቕቓሕ ኣብ ህይወትና ክመጽእ ጸለኹ። ንስኻ እግዚኣብሔር ብመንፈስካ ክትድርኸና ዝወጋሕታ እዚ፣ በዚ ቃል እዚ ኣቢልካ ናባና ክትሕልፎ ዝደለኻ መልእኽቲ መታን ክበጽሕ እግዚኣብሔር ኣብዚ ቦታ እዚ ክብርኻ ይዕበ። ኣብዚ ቦታ እዚ ስልጣንካ ይዕበ። ኣብዚ ቦታ እዚ መጎስካ ይዕበ። ኣብዚ ቦታ እዚ ጽባቐኻ ይዕበ። ብመንፈስካ ምልኣዮ እዚ ቦታ እዚ እግዚኣብሔር። ክብርኻ ይምልኣዮ። መንፈስካ ምልኣና እዚ መዓልቲ እዚ። ሃሌሉያ። እስኪ ጸዊዕካኒ እምበር መዓት ጸዊዐካ ትብል ሓንቲ መዝሙር ክንዝምር እሞ ብድሕሪኡ ኮፍ ክንብል ኢና። ኣምላኽ ይመስገን። ጸዊዕካኒ እምበር መዓት ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ፣ ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ። ጸዊዕካኒ እምበር መዓት ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ፣ ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ። ብኣይ ክትከብር ካብ ፈቶኻ፣ ብኣይ ክትከብር ካብ ፈቶኻ፣ ብኣይ ክትከብር ካብ ፈቶኻ፣ ብኣይ ክትከብር ካብ ፈቶኻ። ጎይታዬ እነኹልካ። ሃሌሉያ። ጸዊዕካኒ እምበር መዓት ጸዊዐካ፣ መሪጽካኒ እምበር መዓስ መሪጸካ። ካባኻስ ኩሉ እዩ፣ ኩሉ እዩ ኮይኑለይ፣ ወሸለ ፈቲኻ ክትከብረለይ፣ ወሸለ ፈቲኻ ክትነግሰለይ፣ ብኣይ ክትከብር ካብ ፈቶኻ፣ ብኣይ ክትከብር ካብ ፈቶኻ፣ ብኣይ ክትከብር ካብ ፈቶኻ፣ ብኣይ ክትከብር ካብ ፈቶኻ፣ ጎይታዬ እነኹልካ። በልዎ እስኪ። ብኣይ ክትከብር ካብ ፈቶኻ፣ ብኣይ ክትከብር ካብ ፈቶኻ፣ ብኣይ ክትከብር ካብ ፈቶኻ፣ ብኣይ ክትከብር ካብ ፈቶኻ፣ ጎይታዬ እነኹልካ። እግዚኣብሔር ይባርኩም። ኣብ ዘለኹም ኮፍ በሉ። ኣምላኽ ይመስገን። መንፈስ ይምላእኩም። ሃሌሉያ። ኣምላኽሲ መንፈስ ዝመልኡ ሰባት እዩ ዝደሊ። ኣሜን። እዚ መንፈስ እዚ ከመይ ኢልና ኢና ንምላእ እንድሕር ኢልና፣ ክልተ እግዚኣብሔር ዘዳለዎ ህዝቡ ዝመልኣሉ ኣሎ። ሓደ ኣብ ጸሎት እዩ። ኣብ ጸሎት ክንህሉ ከለና ኩሉ ግዜ ጸሎት ምስ እግዚኣብሔር ምትንኻፍ እዩ። ወይ ንስኻ እግዚኣብሔር ትትንክፍ፣ ወይ ከኣ ንስኻ ብእግዚኣብሔር ትትንከፍ። ስለዚ ኣብ ጸሎት ክንህሉ ከለና፣ ገጽ እግዚኣብሔር ክንደሊ ከለና፣ እቲ ሓደ መንፈስ ዝመልኣና ኣብዚ ቦታ እዚ እዩ። ጎይታና የሱስ ክርስቶስ ተስፋ ኣቦ ተጸበዩ ክብሎም ከሎ ንሃዋርያት፣ እቶም ማሕበር ብምሉኣ ኸኣ ሰብኡትን ኣንስትን 120 ዝኣኽሉ ተኣኪቦም ከየብኮሩ ይጽልዩ ነበሩ። ኣሜን። ተስፋ ኣቦ ክቕበል ዝደሊ፣ መንፈስ ክምላእ ዝደሊ ይጽሊ እዩ። ስለዚ ይጽልዩ ከም ዝነበሩ ግብሪ ሃዋርያት ካልኣይ ምዕራፍ ካብ 1 ከምዚ ይብል፣ ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳብ ነበሩ። ብድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ኣሜን። ደሃይ ካብ ሰማይ መጸ። ናብርኦም ዝልውጥ ንፋስ ደሃይ፣ ኣኻይድኦም ዝልውጥ ደሃይ ካብ ሰማይ መጺኡ። እስከ ሓንሳብ ደሃይ ካብ ሰማይ መጸ እስኪ በሉ። እዚ ደሃይ እዚ ኣዝዩ ንነገሮም ዝልውጥ ደሃይ እዩ መጺኡ። ከምዚ ኸኣ ይብል፣ ነታ ኣብኣ ተቐሚጦምዋ ዘለዉ ቤት እውን ንብዘላ መልኣ፣ ተመቓቐለ ልሳን ሓዊ ዝመስል ድማ ተራእዮም፣ ኣብ ልዕሊ ነፍሲ ወከፎም ከኣ ተቐመጠ። ኩሎም ድማ መንፈስ ቅዱስ መልኦም። መንፈስ ኣብ ምንታይ እዩ ዝመልኣካ? ኣብ ጸሎት እዩ ዝመልኣካ። ኣብ ጸሎት እዩ ዝመልኣካ። ክዛረቡ ብዝሃቦም ከኣ ብኻልእ ቋንቋ ክዛረቡ ጀመሩ ይብል። ኣብዚ ምዕራፍ እዚ ክንርኢ ከለና፣ እቲ ደሃይ ካብ ሰማይ ዝመጸ መጀመርታ ንዕኦም ኣይኮነን መሊእዎም፣ ነታ ተቐሚጦምዋ ዘለዉ ቤት እዩ መሊእዋ። ስም ኣምላኽ ይባረኽ። እዚ ኸኣ ዮሃንስ ከምዚ ኢሉ ነይሩ፣ ኣነ ብማይ እጥምቐኩም ኣለኹ፣ እቲ ብድሕረይ ዝመጽእ ግና ብመንፈስ ቅዱስ ከጥምቐኩም እዩ ኢሉ። ሃሌሉያ። ነቲ ቤት ቅድም ዝመልኦ መንፈስ ቅዱስ፣ ናይ መንፈስ ቅዱስ ጥምቀት ምእንቲ ክረኽቡ እዩ። ስም ኣምላኽ ይባረኽ። ኣብ ዝመልአ፣ እቲ ቤት ካብኦም ስለ ዝዓቢ፣ ኣብ ዝመልአ እዮም ዘለዉ፣ ኣብ ዝመልአ መንፈስ እዮም ዘለዉ። እዚ ኸኣ ናይ መንፈስ ቅዱስ ጥምቀት እዩ። ጥምቀት ማለት ምጥሓል ማለት እዩ፣ ምሽፋን ማለት እዩ፣ ምቕባር ማለት እዩ፣ ዘይትረአ ምዃን ማለት እዩ። ስለዚ ቅድሚ ንዕኦም ምምልኦም እቲ መንፈስ ዝመጸ ንምንታይ እዩ መሊእዎ? ነቲ ቤት እዩ መሊእዎ። ጥምቀት እዩ ቅድም ኣካይዱ። ብድሕሪኡ ኸኣ ንነፍሲ ወከፎም መንፈስ እንታይ ገበሮም? መልኦም ይብል። ብድሕሪኡ ቀጺሉ ዘሎ እውን ከም ተመቓቐለ ልሳን ሓዊ ዝመስል ኣብ ልዕሊ ነፍሲ ወከፎም ተቐመጠ። ኣሜን። እዚ መንፈስ እዚ ኣብ ርእሲ ምቕማጥ፣ ርእሲ ምሓዝ እዩ ዝፈቱ። ኣሜን። እዚ መንፈስ እዚ እቲ ቀንዲ ስርሑ ኣብ ህይወትና ክመርሓና ኢሉ ስለ ዝመጸ ርእሲ ምሓዝ እዩ ዝፈቱ። መንፈስ ቅዱስ ክበሉ በልዎ፣ በልዎ፣ ጆኹም፣ ጆኹም። ርእሲ ምሓዝ እዩ ዝፈቱ። ኣብ ልዕሊ ነፍሲ ወከፎም እንታይ ኮነ? ተቐመጠ እዩ ዝብል። መሪሕነት እዩ ዝህበካ መንፈስ ቅዱስ። ኣባኻ ምስ መጸ እቲ ቀዳማይ ዝገብሮ መሪሕነት እዩ ዝህበካ። ርእስኻ እዩ ዝሕዞ። ርእስኻ ስለ ዝመርሓካ ካብ ሽዑ ንኔው ግን ብመንፈስ ቅዱስ እትምራሕ ሰብ ምእንቲ ክትከውን ዝተመቃቀለ ልሳን ሓዊ ዝመስል ኣብ ልዕሊ ነፍሲ ወከፎም እንተኾነ ተቐመጠ ይብል። መንፈስ ቅዱስ ርእስኻ መሓዝ እዩ ዝፈቱ። ኣብቲ ብሉይ ኪዳን እቶም ናይ ብሉይ ኪዳን ኣገልገልቲ ካህናት ከገልግሉ ከለዉ ሻሽ ንርእሶም ይጥምጠምዎ ነይሮም። እዚ ኸዓ ናይ መንፈስ ቅዱስ ምሳሌ እዩ። ርእሶም ይጥምጥምዎ ነይሮም። ካብ ምንታይ ይጥምጥምዎ ነይሮም? ካብ ልሕፂ እንጣጢዕ ዝበሃል ክዳን እዮም ዝኽደኑ። ኣብ ሕዝቅኤል 44 ክትርእይዎ ከለኹም እዚ ልሕፂ እንጣጢዕ ዘየርህፅ፣ ኣምላኽ ከነገልግል ከለና ረሃፅ ክርኢ ኣይፈቱን እዩ። ረሃፅ ናይ ስጋ እዩ። ኣምላኽ ግን መንፈስ እዩ። ብመንፈስ ከዓ እዩ ዝግልገል። ዘየርህፅ ይተዓጠቑ ኢልዎም። ኣሜን። ብስጋ ኣይኮንካን ንኣምላኽ እተኽብሮ፣ ብስጋ ኣይኮንካን ንኣምላኽ እተገልግሎ። ሻሽ ንርእሶም መጠምጠምያ ይግበሩ ካብ ልሕፂ እንጣጢዕ፣ ኣብ ሕቖኦም ከዓ ይተዓጠቑ ካብ ልሕፂ እንጣጢዕ። ኩሉ ክዳኖም ካብ ልሕፂ እንጣጢዕ ይኹን። እዚ ልሕፂ እንጣጢዕ እንታይ እዩ ኢለ ሓደ ግዜ ክደልዮ ከለኹ ዘየርህፅ። ረሃፅ ካብ ምንታይ እዩ? ካብ ድኻም፣ ካብ ስጋ። ንሕና ንኣምላኽ ብመንፈስ እነገልግሎ እዩ ዝብል እቲ ጽሑፍ። መንፈስ እዩ ከገልግሎ ዘለዎ ንኣምላኽ። ኣምላኽ መንፈስ እዩ፣ እቶም ዘገልግልዎ ከዓ ብምንታይ? ብመንፈስን ብሓቅን። ስለዚ ንኣምላኽ ከነገልግሎ እንተኾይንና መንፈስ ክመልኣና እዩ እግዚኣብሔር ዝደሊ። ስም ኣምላኽ እተባረኸ ይኹን። ሓደ ግዜ ሙሴ ኣይክትሰግርን ኢኻ ተባሂሉ፣ ኣብ ቅድሚ ኣምላኽ ለሚኑ ኣይትሰግርን ኢኻ ተባሂሉ፣ መሊሱ ለሚኑ ኣይትሰግርን ኢኻ ተባሂሉ። ድሓር ሓደ ሕቶ ንኣምላኽ ኣምፂሉ፣ በል እዚ ህዝብስ መን የስግሮ ዮርዳኖስ? ቀቅድሚኡ ዝኸይድ ሰብ ግበረሉ ኢሉ ምስ ሓተተ እግዚኣብሔር ከምዚ ኢልዎ፣ እያሱ ወዲ ነዌ ኣሎካ መንፈስ ዘለዎ ሰብኣይ። ኣታ ኣሜን። መን ዘለዎ ሰብኣይ? መንፈስ ዘለዎ ሰብኣይ። እግዚኣብሔር ከነገልግል እንተ ደኣ ኮይኑ መንፈስ እዩ ክመልኣና ዘለዎ። ኣብቲ ውሽጥና እግዚኣብሔር መንፈስ እዩ ክርኢ ዘሊ። እግዚኣብሔር መንፈስ ስለ ዝኾነ ብምንታይ ከዓ ስለ ዝግልገል? ብመንፈስ ከዓ ስለ ዝግልገል። ሃሌሉያ። ኣብ ግብረ ሃዋርያት 6ይ ምዕራፍ በቲ ደቀ መዛሙርቱ ክበዝሕሉ ዝጀመሩ ግዜ ዓደልቲ ናይቲ መዓልቲ እንጀራ ኣይሁድ እዮም ነይሮም። ነቶም ኣይሁድ ኣብዚ ሓቢሎም የፍስስሎም፣ ነተን ጽርኣውያን ከዓ ቆቁሩብ ህብዎን። ምእንቲ እዚ ኣብ ማእከል እቲ ህዝቢ እንታይ ተሲኡ? ምጉርምራም፣ ተጎሲና፣ ማዕረይ ተመቐልናን ዝበሃል ነገር መጺኡ። ሃዋርያት ከምዚ ኢሎም፣ እሞ ንሕና ነዚ ዕዮ እዚ ኣገልግሎት ጸሎትን ኣገልግሎት ቃል ኣምላኽን ኣብኩርና ኣብዚ ዕዮ እዚ ክንዓይዶ እሞ ክንምለስ ኮይንና ግና ኢሎም መንፈስ ዘለዎም ሰባት ሕረዩልና። ኣሜን። እንታይ ዘለዎም ሰባት? መንፈስ ይምላእኩም ኢሎም መዓልቲ። ኣሜን፣ ኣሜን። ኣብ ዝኾነ ክፍሊ ኣገልግሎት ናይ ቤተ ክርስቲያን ናሃሉ መንፈስ ከድልየና እዩ። ኣምላኽ መንፈስ እዩ። ብምንታይ ከዓ ይግልገል? ብመንፈስ እዩ ዝግልገል። መንፈስ ዘለዎም ሰባት ሕረዩልና ተባሂሉ። በዓል መን ተሓርዮም? በዓል እስጢፋኖስ፣ በዓል ፊልጶስ እዮም ተሓቲቶም፣ ተሓርዮም። መንፈስን እምነትን ዘለዎም ሰባት ተደልዮም። ኣብ ቤተ እግዚኣብሔር ንጸሊ፣ እንጀራ ንቐርብ፣ ሰድያ ንቐርብ፣ ኣብ ሚድያ ንዕየ፣ ኩሉ መንፈስ ይሕተቶ እዩ። መንፈሳዊ ነገር እዩ ኣብ ቤት እግዚኣብሔር ኩሉ ዘሎ። መንፈሳዊ ነገር እዩ፣ መንፈስ ከዓ ይሕተቶ። ስለዚ እንጀራ ንምዕዳልሲ እንታይ መንፈስ ኣድለየ ከይንብል፣ እሱ እውን መንፈሳውነት እዩ። ኣምላኽ ይመስገን። ምእንቲ እዚ መንፈስ ዘለዎም ሰባት እንታይ ግበሩልና? ሕረዩልና ተባሂሉ። ምኽንያቱ ኣገልግሎት እግዚኣብሔር መንፈስ እዩ ዝድለ። ስም ኣምላኽ ይባረኽ። ሮሜ 12 ክንርኢ ከለና ቁጽሪ 12፣ ንምትጋህ ኣይትተሃከዩ እያ ትብል። ብድሕሪኡ እንታይ ትመጽእ? ንምትጋህ ኣይትተሃከዩ ምስ በለ ብመንፈስ ተቓጸሉ። ድሕሪ ብመንፈስ ተቓጸሉ ኸ ንእግዚኣብሔር ኣገልግሉ። ኣሜን። እቲ ዝተግህ ብመንፈስ እንታይ ይኸውን? ይቃጸል። እቲ ዝተቓጸለ ኸ ንእግዚኣብሔር እንታይ ይገብር? የገልግል። ስም ኣምላኽ እተባረኸ ይኹን። መንፈስ ይምላእኩም ዝብል ዘሎ ንኻልእ ኣይኮነን። ብድሕሪኡ ንእግዚኣብሔር ንምግልጋል እንተ ደኣ ኮይኑ መንፈስ ክመልኣና ናይ ግድን እዩ። ስም ኣምላኽ ይባረኽ። ነዚኦም ሃዋርያት ሓቢሮም ይጽልዩ ነይሮም። መንፈስ ከኣ መጺእዎም። ካብ ሰማይ ደሃይ መጸ። ደሃይ ክመጽእ ከሎ ካብ ሰማይ ለውጢ ኣሎ እስኪ በሉ። ኣሜን፣ ኣሜን። ኣሜን። ለውጢ ኣሎ። ፈሪሖም ተዓጽዮም ዝነበሩስ ማዕጾ እንታይ ክገብሩ ጀሚሮም? ክኸፍቱ ጀሚሮም። ለውጢ ኣሎ። ፍርሓት ናብ ትብዓት ዝልወጥ፣ ሓይሊ እዩ ዝቕየር። ስም ኣምላኽ ይባረኽ። ስለዚ ናይ እግዚኣብሔር ንፋስ ይምጻእ እምበር ኩሉ ግዜ ደሃይ ካብ ሰማይሲ ይምጻእ እምበረ። ሕዝቅኤል 37 ደሪእኹም ኣለኹም። ደሃይ ካብ ሰማይ ምስ ኮነ እቲ ምዉት ዓጻጽምቲ እንታይ ድዩ ኮይኑ? ፍንሕንሕ፣ ፍንሕንሕ ኣብቲ መንፈስ ኣምላኽ ዘለዎ እዩ ዘሎ። ፍንሕንሕ ትብል ኣብቲ መንፈስ ኣምላኽ ዘለዎ፣ ምግጣም ኣብቲ መንፈስ ኣምላኽ ዘለዎ፣ ጭፍራ ኾንካ ምቋም ኣብቲ መንፈስ እግዚኣብሔር ዘለዎ፣ ደሃይ እግዚኣብሔር ኣብ ዘለዎ ኣብኡ ለውጢ ኣሎ። ሃሌሉያ! ደሃይ ካብ ሰማይ መጸ ይብል። ፍርሃቶም ዝሰብር፣ ነገሮም ዝልውጥ፣ ኩነታቶም ዝቕይር ደሃይ እዩ መጺኡ። ሎሚ ደሃይ እዩ ዘድሊ። ደሃይ ኣብ ልቢ ነፍሲ ወከፍና የድሊ። ናይ ሰማይ ደሃይ የድሊ። ናይ ሰማይ ደሃይ የድሊ። ፍጹም ኣብ ምንቕቓሕ ምእንቲ ክንኣቱ። እዚ ተኣኪቡ ዘሎ 120 እኮ ፈሪሑ እዩ። ማዕጾ ዓጽዩ ዘሎ እኮ እዩ። ይመጹ ዶ ክሕኩሑና ዝብል ዘሎ እኮ እዩ። ኣቤት መንፈስ ምስ ወረደ ግን ማዕጾ ከፊትካ ባዕልኻ፣ ባዕልኻ ናይ እግዚኣብሔር መንፈስ ይምጻእ እምበር። ናብ መን ዲኻ፣ ናብ መን ድዩ ዝመልሰካ? ናብቶም ዘፍርሑኻ። ናይ እግዚኣብሔር ሓዊ ምስ መጸ፣ ምስ ረኣኻ፣ መንፈስ ቅዱስ ምስ መጸ፣ ናብ መን ትምለስ ኢለ? ናብቶም ዘፍርሑኻ ኢኻ። ሙሴ ካብ መን ሃዲሙ? ካብ ፈርዖን ሃዲሙ። ቆጥቋጥ ሓዊ ምስ ረኣየ ግን ናብ መን እዩ ተመሊሱ? ናብ ፈርዖን እዩ ተመሊሱ። ህዝበይ ልቐቕ ይብለካ ኣሎ ኢሉ። ኣሜን። ናይ እግዚኣብሔር ደሃይ ይምጻእ። ዝልውጠና ደሃይ ይምጻእ። ክብሪ ዘምጽእ ደሃይ ይምጻእ። ትብዓት ዘምጽእ ደሃይ ይምጻእ። ሃሌሉያ። ደቀ መዛሙርቲ ኸዓ ተዓጽዮም እዮም ፈሪሖም ነይሮም። ኣቤት እዚ ደሃይ ሎሚ እውን ነዛ ማሕበር እዚኣ ይርከባ። ደሃይ ይምጻእ ካብ ሰማይ። ዝልውጥ ደሃይ፣ ካልእ ሰብ ዝገብር ደሃይ እዩ። ደሃይ ካብ ሰማይ መጺኡ ዝልውጥ ነገሮም፣ ዝልውጥ ኣኻይድኦም፣ ከም ዝነበርዎ ዘይኮነ ካልእ ዝገብር። ሃሌሉያ። መንፈስ ቅዱስ እዩ ከምኡ ዝገብር። ሳሙኤል ከምዚ ኢልዎ ንሳኦል፣ ስምዑ፣ ስምዑ፣ ንሳኦል ከምዚ ኢልዎ፣ ንሳኦል ከምዚ ኢልዎ፣ መንፈስ እግዚኣብሔር ክወርደካ ምስ በሎ ክትልወጥ ካልእ ሰብ እውን ክትከውን ኢኻ። ኣታ ኣሜን። መንፈስ እግዚኣብሔር ክወርደካ፣ ብድሕሪኡ እንታይ ክመጽእ ኣባኻ? ለውጢ እዩ ክመጽእ እዩ። ክትልወጥ፣ ካልእ ሰብ ከዓ ክትከውን ኢኻ ኢልዎ። ከምቲ ዝነበርካዮስ ኣይክትቅጽልን ኢኻ። ብፍርሃትካስ ኣይክትቅጽልን ኢኻ። ብድኻምሲ ኣይክትቅጽልን ኢኻ። ናይ እግዚኣብሔር መንፈስ ምስ ወረደ ትልወጥ ኢኻ። እዚ ደሃይ ካብ ሰማይ ምስ መጸ፣ ምስ ተናኸፉ፣ በዚ ሓዊ እዚ ምስ ተተናኸፉ፣ እዚ ዘብርህ ዝነድድ ከኣ ኣብ ልዕሊኦም ምስ ተቐመጠ ክመርሖም ጀሚሩ። ብመንፈስ ቅዱስ እንምላእ፣ ብመንፈስ ቅዱስ ምእንቲ ክንምራሕ እዩ። ዝተመልአ እዩ ዝምራሕ። ብመንፈስ ቅዱስ ከይተመላእኻ ብመንፈስ ቅዱስ ምምራሕ ዝበሃል የለን። ስለዚ ክመርሖም ጀሚሩ። ኣብ ልዕሊ ነፍሲ ወከፎም እንዲ ተቐሚጡ። ገርም እኳ እዩ። ርእሲ መሓዝ እዩ ድፈቱ ባበሉ በጃኹም በሉ። መንፈስ ቅዱስ እንታይ መሓዝ ይፈቱ? ኣንታ ርእስና እንድዩ ድዕገርግረና ደሎ፣ ናብዝን ናብዝን ዝወስደና። መንፈስ ቅዱስ ይሓዞ ርእስኻ። ዋ፣ ሕዝ ምስ ኣበሎሲ ናብቲ ፍቓድ ኣምላኽ ዘለዎ እዩ ድወስደካ። ሽዑ ናብቲ ፍቓድ ኣምላኽ ዘለዎ ይወስደካ። ፍቓዱ ክትገብር ይወስደካ። መንፈስ ይምላእኩም ካልእ ኣይኮነን፣ ብመንፈስ ምእንቲ ክትምርሑ እዩ። ሃሌሉያ፣ ኣሜን። በቅ ኣቢሎም ዝማዕጾ ሽዑ ከፊቶሞ። ኣብኡ እኮ በዓል ጴጥሮስ እኮ እዮም ዘለዉ። ኣይንኽሕድን፣ ድሕሪ ሕጂ ኣነ ካብዚኦም እበልጽ ኢሉ ደይዝረብ ተዛሪቡ፣ እዚኣቶም ኩሎም ክሕዱኻ ክእሉ እዮም፣ ኣነ ግን ኣይክሕደካን እየ ዝበለ ሰብኣይ እኮ እዩ ዘሎ። እንዳተሳቀየ ማእኸሎም ዝነብር ዘሎ። እምበኣር ጴጥሮስ ኩላህና እምበር ሓደ ኮይንና ዝበሃል ዘሎ ጴጥሮስ እኮ እዩ። ዝበሃል ዘሎ ጴጥሮስ እኮ እዩ። ጎይታ ምስ ተስአ እንታይ ኢሉ? ንደቀ መዛሙርተይ ንጴጥሮስን ከም ዝተስኣኩ ናብ ገሊላ ከም ዝቕድሞም ተዛረብ ኢሉ። ዋይ፣ ስለምንታይ ጴጥሮስ ወደ መዝሙር ዘይኮነን ደቀ መዛሙርተይን ንጴጥሮስን ዝውስኸሉ ጎይታ? ዝያዳ ህሩም እዩ። ዝያዳ ህሩም እንተኾንካ ዝያዳ ሓለዋ ክገብረልካ፣ ምርኣይ ክገብረልካ እዩ ጎይታ። ሓደ ሓደ ግዜ ሓለፋ ሰብና መስለና እኳ እዩ። ሓለፋ ሰብና ንገብር፣ ሓለፋ ሰብና ነገልግል እኳ ይመስለና እዩ። ሓለፋ ሰብ ዝበለጽካ እኳ መስለካ እዩ፣ ከም ናይ ጴጥሮስ። ኩሎም ክኽሕዱኻ ኣነ ግና ኣይክሕደካን እየ ኢሉ። ከም ዘይበልጽ ከኣ ርእይዋ። ጎይታ ኣብ ጥብርያዶስ ምስ ረኸቦ እንታይ ኢልዎ? ፓስተር፣ ካብዚኣቶም ዶ ኣብሊጽካ ተፍቅረኒ ኢኻ? እታ ቀዳመይቲ ሕቶስ እንታይ ኣላታ? ካብዚኣቶም ዶ ኣብሊጽካ ተፍቅረኒ ኢኻ? ሕጂ ኸኣ ካልኣይ ግዜ ኣብ ሽግር ኣይኣቱን እየ ኢሉ፣ ኣነ ከም ዘፍቅረካ እፈልጥ እየ ኢሉ። በዓል እዚኣቶም እዮም ተኣኪቦም ዘለዉ። ኣሜን እምበር ደሃይ ይምጻእ፣ ደሃይ ይምጻእ። ክትልወጥ እዩ ደሃይ ዝመጽእ ዘሎ ማለት እዩ። ስለዚ ናብ ዘፍርሖ እዩ ሙሴ ተመሊሱ። ናይ እግዚኣብሔር መንፈስ ምስ ወረደ ኣብ ሃዋርያት ከዓ ማዕጾ ከፊቶሞ። ተኸፈትዎስ ናብ መን ከይዶም? ናብ ጸሓፍቲ፣ ናብ መን? ናብ ሊቃውንቲ፣ ናብ መን? ናብቶም ዝሰቐልዎ። ከምዚ ኢልካ ደኣ ትዛረብ ዲኻ? ንስኻትኩም ዝሰቐልኩምዎ ኣምላኽ ከዓ ማእሰር ሞት ፈቲሑ ኣተሲኡ ራእስን ገዛእን ገይርዎ። ኣታ ክብሪ ምጽሎ ንእግዚኣብሔር። ሃሌሉያ! ንስኻትኩም ዝቐተልኩምዎ ኣምላኽ ከ ማእሰር ሞት ፈቲሑ ኣተሲእዎ ራእስን ገዛእን ከዓ ገይሩ ኣቐሚጥዎ ኢሉ። ክንደዚ ትብዓት ካበይ መፂ ኢሎም ሽዑ እንታይ ኢሎም? ጉዕመሽ እዮም ሰትዮም ኢሎሞም። ሰኺሮም እዮም ኢሎሞም። እዚ ሰኽራን እዚ ግን ናይ መንፈስ ቅዱስ ምምላእ እዩ ዝነበረ። ሃሌሉያ! ነዚ እዩ መጽሓፍ ቅዱስና ዝርገት ኣለዎ። ብመንፈስ፣ ብወይኒ እንታይ ኣይትኹኑ? ኣይትስከሩ። ግናኸ እንታይ ኩኑ? መንፈስ ምልኡ። ስኹራት እዮም እዚኦም ኢሎሞም። ምኽንያቱ ትብዓቶም እዩ፣ ካልእ እኳ ኣይኮነን። ከምኡ ኢልካ ትተብዕ ኣብ ቅድሚ ሊቃውንትን ካህናትን ዝሓብኡኻ ወፂኻስ ንስኻትኩም ዶ ትብሎም ኢኻ? ክንድዚ ትብዓት ካበይ መፂኡ? ካበይ መፂኡ እዚ ትብዓት እዚ? ካብቲ ዝሰተይዎ መንፈስ። ኣታ ኣሜን በል በጃኻ ኢለካ። ካብቲ ምንታይ? ካብቲ ዝሰተይዎ መንፈስ እዩ። ምኽንያቱ ነዚ እዩ ዝርገት ስለ ዘለዎ ብወይኒ ኣይትስከሩ ግናኸ ብመንፈስ ምልኡ ዝብል ዘሎ። ልክዕ ከምዚ ሓደ ሰኽራም ምስ ሰተየ ወይኒ ዝደፍኦ፣ ብመንፈስ ዝመልአ ከዓ መን ይደፍኦ? መንፈስ እዩ ዝመልኦ። ኣይረኣኹምን ሰኽራማት? የለውን እኳ ክወድቁ እንዳደለዩ ሲ ግደፎ እንዶ ከጣምሙ እየ ገለ ብሉኻ። ዋ፣ ኣንታ የለኻን እኳ፣ የለን እኳ። እቲ መስተ እንዲ ዝገብር፣ እቲ መስክተ እኳ ይሰርሕ ዘሎ። እቲ መስተ እንዲ ዝሰርሕ ግደፎ እንዶ እንታይ የለን እኮ ከዓ ንባዕሉ ከምዚ እንዳበለ ዝርገት ኣለዎ። ብምንታይ ኣይትስከሩ? ብወይኒ ግናኸ፣ መተካእቱ። ኣታ ኣሜን በል በጃኻ ኢለካ። መንፈስ ይምላእኩ። መንፈስ ምስ መላእካ ከምኡ ኢኻ ትድረኽ እዩ ዝብለካ ዘሎ። ንሓደ ሰኽራም ምስ ሸገገ ማለት እዩ። ሸገግ ሓደ መዓልቲ ፓስተር ኢሳቅ ካብ እብራይስጥ እውን ከምኡ እያ ኢልዋ። ኣሜን። ካብኡ ኢና ኣምፂናያ ዘለና። ምስ ሸገገ ምሽ ብመንፈስ በቲ ክሳይ ዝድፋእ፣ በቲ መሰይ ዝድፋእ፣ እቲ መንፈስ ክመልኣካ ከሎ ከዓ ካብኡ ንኔው ዝቆፃፀረካ ኩለንትናኻ መን እዩ? መንፈስ እዩ። ብመንፈስ ዝተመልአ ብመንፈስ ይምራሕ እስኪ በሉ። ኣሜን። ኣብዚ ኤርፖርትታትና ዶ ትርእይዎ እዚ ባላንቺና ኣበይ ይጸንሓካ? ኣብቲ ላዕሊ ዶ ትርእይዎ? ኣብቲ ዌልካም ዝብል ክንቅበለሉ ኢልና ዝኸናስ ኣብቲ ላዕሊ መሊኡ እዩ እንድሕር ኣስተውዒልኩም። ስለምንታይ መሲልኩም? ንፋስ ስለ ዝመልአ። ንፋስ እንድሕር መሊኡ ሓደ ባላንቺና ንፍቓድ ንፋስ ጥዑም እዩ ዝኸውን። ፈኩስ እዩ፣ ይኸይድ እዩ። ብመንፈስ ዝተመልአ ከዓ ንፍቓድ መንፈስ ጥዑም እዩ ዝኸውን። ባላንቺና ንፋስ እንድሕር መሊኣ ናብዚ ነፍስ እንድሕር ኣሎ ናብዚ ክትከይድ ኣይከኣላን እዩ። ናብዚ ትኸይድ እንድሕር ኣሎ እቲ ንፋስ ናብዚ ክትመጽእ ኣይከኣላን እዩ። ኣብ ውሽጣ ንፋስ ስለ ዝመልአት ነቲ ፍቓድ ንፋስ እንታይ እያ ትኸውን? ጥዕምቲ እያ ትኸውን። ብመንፈስ ይምላእኩም ክብል ከሎ ካልእ ኣይኮነን። ብመንፈስ ምስ ተመላእካ ብመንፈስ ኢኻ ትምራሕ። የሱስ ክርስቶስ ይብለና መንፈስ መሊእዎ፣ ካብ ዮርዳኖስ ተመልሰ። ብዲያብሎስ ክፍተን ከዓ መንፈስ ናብ በረኻ መርሖ ይብል። እቲ ዝተመልአ እዩ ዝምራሕ እስኪ በሉ፣ በልዋ እዛ ቃል እዚኣ ጥዕምቲ እያ። ዝተመልአ እንታይ? ይምራሕ። እቲ ብመንፈስ ተመሊኡ ዝመፀ የሱስ እንደገና ከዓ ብመንፈስ ተመርሐ። ብመንፈስ ተመርሑ፣ ብመንፈስ ተመላለሱ ዝብል መጽሓፍ ቅዱስ መሊኡና እዩ። ብመንፈስ ክትምራሕ፣ ብመንፈስ ክትመላለስ እንተ ደኣ ኾንኩ ግና መንፈስ ምምላእ እዩ ዝቕድም። ብመንፈስ ምስ ተመላእና ኢና ብመንፈስ እንምራሕ። መንፈስ ይምላእኩም ክብል ከሎ ከዓ ሕጂ ብመንፈስ ምእንቲ ክትምርሑ መንፈስ ይምላእኩም። ኣብ ጸሎት እንድሕር ኣለና ኩሉ ግዜ መንፈስ እግዚኣብሔር ይተናኽፈና እዩ። ጸሎት እቲ ሓደ እግዚኣብሔር ንመንፈሱ ኣብ ህይወትና ዝልእኸሉ መንገዲ እዩ። ነዚ እዩ ሓቢራ እታ ቤተ ክርስቲያን ከየብኮረት ከዓ ይብል። ኣታ ኣሜን። ከየብኮሩ እስኪ በሉ እዚ ድምፂ ክንደይ ይጥዕም። ከመይ? ከየቋረፁ፣ ከየቋረፁ ሓቢሮም። ኣቤት ኣብቲ ፍቕሪ ዘለዎ፣ ኣቤት ኣብቲ ምትሕሓዝ ዘለዎ፣ ኣቤት ኣብቲ ምግጣም ዘለዎ፣ ከመይ ናይ እግዚኣብሔር ነገር ይመጽእ። ኣሜን። እግዚኣብሔር ብፍቕርስ ይወስኸልናን የብዝሓልናን። ቀዳማይ ጴጥሮስ 4ይ ምዕራፍ ግርም እንዲ ዝብለኒ፣ ሰለስተ ንሓድሕድኩም ተጻሒፉ ኣሎ ኣብኡ። ሰለስተ ንሓድሕድኩም ዝብላ ቃላት። ቅድም ንሓድሕድኩም ሃልሃል ትብል ፍቕሪ ትሃልኹም ኢሉ። ቀጺሉ ንሓድሕድኩም ተቐባበሉ ትብል። ቀጺላ ኸዓ ንሓድሕድኩም ናይቲ ብዙሕ ዝዓይነቱ ጸጋ ኣምላኽ ኣገልግሉ ትብል። ኣገልግሎት ብምንታይ እዩ ዝቕደም? ብፍቕሪ እዩ ዝቕደም። ፍቕሪ ኣብ ዘለዎ ምቅብባል ኣሎ፣ ምቅብባል ኣብ ዘለዎ ኸዓ ኣገልግሎት ኣሎ። ክንደይ ይጥዕም ሽዑ እቲ ኣገልግሎት። ከምዚ ሕጂ ትቕብል ተብሉኒ ዘለኹም ርእየኩም እንደ ዘለኹ፣ ኣፍቅር ተቢልካዮ ሰብሲ እንታይ ትገብሮ? ትቕበሎ። ኣፍቅር ተቢልካዮ ንስኻ ኸዓ ዘሎ ኩሉ እንታይ ይኾነልካ? ይፈሰልካ፣ ትህቦ። ንሓድሕድኩም እንታይ? ሃልሃል ትብል ፍቕሪ ትሃልኹም። ንሓድሕድኩም ተቐባበሉ፣ ንሓድሕድኩም ኣገልግሉ። ሓቢራ እታ ቤተ ክርስቲያን ክትጽሊ ኸላ ንመንፈስ ቅዱስ ጥዕምቲ እያ ትኸውን። መንፈስ ቅዱስ ባዕሉ መንፈስ ሕብረት እዩ። መንፈስ ቅዱስ እንታይ እዩ ንባዕሉ? መንፈስ ሕብረት እዩ። ኣብቲ ብሉይ ኪዳን ባርኾት እንታይ ነይሩ? እግዚኣብሔር ይባርኽካን ይሓልኻን ይብል። እሱ እግዚኣብሔር ኣቦ እዩ። ሓላውን ባራኽን ኣቦ እዩ። ብወዱ ብየሱስ ክርስቶስ ገይሩ ዝባረኸና ንሱ እዩ። እቲ ካልኣይ ቀጺሉ ዘሎ ቡራኬ እንታይ እዩ? እግዚኣብሔር ገጹ የብርሃልካ፣ ጸጋ ይሃብካ። የሱስ ካ ይሱ። የሱስ ዝገለጾ ጸጋ እቲ ካልኣይ እዩ። ሳልሳይ እንድሕር ኢና ኸዓ እግዚኣብሔር ገጹ ይምለሰልካ፣ ሰላሙ ድማ ይሃብካ። መን እዩ ንሱ? መንፈስ ቅዱስ። ሰላም ዝህብ መን እዩ? መንፈስ ቅዱስ። ሕብረት ዝህብ መን እዩ? መንፈስ ቅዱስ። ኣብ ካልኣይ ቆሮንጦስ 13:13 ረኣይዎ። ጸጋ ጎይታና የሱስ ክርስቶስ፣ ፍቕሪ እግዚኣብሔር ኣቦን፣ ሕብረት መንፈስ ቅዱስ። ኣቤት ቤተ ክርስቲያን እቲ ኣምላኽ ዝሃባ ሕብረት እንተትሕልዎ መንፈስ ኩሉ ግዜ ኣለዋ። ሕብረት ኣብ ዘለዎ እግዚኣብሔር ይሰርሕ። ጥዑም እዩ። ኣብ ሕብረት እዩ እግዚኣብሔር ዝሰርሕ። ሓቢሮም እኳ እዩ ዝብል። ከየብኮሩ ይጽልዩ ነይሮም። ካብ ሰማይ ከዓ ደሃይ መጸ። ዋይ፣ እዛ ደሃይ ክፈትዋ መዓት እየ። ደሃይ ካብ ምንታይ መጸ? ካብ ሰማይ። ኣብ ምድሪ ሕብረት እንድሕር ተሰማሚዕኻሲ ሰማይ ኢኻ ትነቕነቕ እብለካ ኣለኹ። ሰማይ ኢኻ ትተናኽፎ እየ ድብል ዘለኹ። ሰማይ ዝነቕነቕ፣ ሰማይ ውርድ ዝብል ኣብ ምድሪ ብዝትገብሮ እዩ። ሕብረቶምሲ ሰማይ ደሃይ ከምጽእ ክኢሉ። ሰማይ ዝነቕንቕ ካብ ምድሪ እዩ። ብስመይ ክልተ ወይ ሰለስተ ኣብ ዝተኣከብኩምሉ እሞ ኸዓ እንታይ ድያ ትብል? ተሰማማዕኩም። ሰማይ ለጠቕ ብል ግዲ፣ ሰማይ መጸ ግዲ። መንፈስ ይምላእኩም ዝብል ዘሎ ንኻልእ ኣይኮነን። መንፈስ ንምላኣሉ ኸዓ ኣብ ጸሎት እዩ። እቲ ዋና ነገር ቤተ ክርስቲያን ስሒታቶ ዘላ ሎሚ ጸሎት እዩ። ጸሎትን ጉጅለ ጸሎት ሂባቶም ብዘላ ማሕበር እምበር ትጽሊ፣ ብዘላ ማሕበር እምበር ገጽ እግዚኣብሔር ትደሊ፣ ብዘላ ማሕበር እምበር መዝሙር ክዝምር ትእከብ፣ ብዘላ ማሕበር እምበር ኩላና ብሓድነት ኣብ ቅድሚ እግዚኣብሔር ትረአ። ደሃይ፣ ደሃይ ክንደይ ደስ ይብል። ደሃይ እኮ እዩ ድብል ዘሎ፣ ሰማይ ተደሃይ እኮ እዩ ድብል ዘሎ። ብምንታይ ተደሃዩ? ብጸሎት። ሓቢራ ጸልያ እታ ማሕበር፣ ሓቢራ ጸልያ። መጀመርያ ኣጠሚቕዎም፣ ነቲ ዝመልኦ፣ ነቲ ዘለዎ ቤት ምልእ ኣቢልዎ። ኣብቲ ዝመልአ እዮም ጥሒሎም ዘለዉ፣ ኣብቲ መሊኡ ዘሎ እዮም ተሸፊኖም ዘለዉ፣ ኣብቲ መሊኡ ዘሎ እዮም ተቐቢሮም ዘለዉ። ብድሕሪኡ ናብኦም መጺኡ መንፈስ መልኦም። ቀጺሉ ኸዓ ኣብ ልዕሊ ነፍሲ ወከፎም ከዓ ሓዊ ተቐሚጡ ይብል። እዛ ሓዊ እዚኣ ዘይትጠፍእ ሓዊ እያ። ኣሜን በል በጃኻ ኢለካ። ዘይጠፍእ ሓዊ። ኣብ ዘሌዋውያን 6 ምዕራፍ እቲ ኣብ መሰውኢ ዘሎ ሓዊ፣ ወርትግ ይንደድ፣ ኣይጥፋእ። ኣምላኽ ናይ ምንቕቓሕ ህይወት ኣብቲ ህይወትካ ምስ ኣምፀ ሓልዎ እቲ ሓዊ። ሓላዊ ሓዊ ንስኻ ኢኻ። ኣጓዳ ሓዊ እግዚኣብሔር እዩ። ወሃቢ ሕብረት እግዚኣብሔር እዩ። ሓላዊ ሕብረት ንስኻ ኢኻ። መስራቲ ቤት፣ ሰራሒ ቤት እግዚኣብሔር እዩ። ሓላዊ ቤትካ ንስኻ ኢኻ። ምንቕቓሕ ፈጣሪ እግዚኣብሔር ባዕሉ እዩ። ሕብረት ወሃቢ ንሱ እዩ። ሓላዊ ሕብረት ንስኻ ኢኻ። ሎሚ እኮ እግዚኣብሔር ክንደይ ግዜ ሓዊ ዘያጎደ ኣብቲ ህይወትካ፣ ክንደይ እግዚኣብሔር ዘይተናኸፈካ፣ ክንደይ መንገዲ ዘየርኣየካ። ጸገምና እንታይ ከም ዝኾነ ትፈልጡ? ኣብቲ ዝተገልጸልና ዘይምንባር። ያዕቆብ ኢና ክንደግሞን ክንደጋግሞን ንነብር ዘለና። ያዕቆብ ቤትኤል ረኺብዋ እታ ቀንዲ ነገር፣ ክቕመጠላ ዘለዎ ቦታ፣ ክሰፍረላ ዘለዋ ቦታ ሓዲግዋ እዩ ኸይዱ። እዛ ቦታ እዚኣ ክንደይ ተፍርሕ። ቤት ኣምላኽ እያ ኢልካ ደኣ እሞ ተቐመጣ እምበር ኣንታ ናበይ ትኸይድ? ዝቕየር ሽም እንዳሃለዎስ ሽም ይቐይር ንሱ። እዛ ቦታ ድሕሪ ሕጂ ሉዛ ኣይትበሃልን ኢኺ፣ ቤት ኤል ኢኺ ትበሃል እብል። ዋ፣ ኣንታ ያዕቆብ ሓወይ ንዓኻ ድቕየር ሽም ኣለካ። ንሕና እኮ ሽም ክንቀያይር ኢና፣ ሽም ናይ ካልእ ክንቀያይር፣ ተኸ ክንብል ክንደይ ድቕየር ነገር እንዳሃለወን። ኣታ ሎሚ ናብ ገዛእ ርእስና ምርኣይ ይኹነልና። ዋ፣ ክብሪ እግዚኣብሔር ይምጻእ እምበር፣ ሓይሊ እግዚኣብሔር ይምጻእ እምበር። ኢሳያስ እኮ ወይልኹም እናበሎ ዘገልገሎ ኣገልግሎት ሓሙሽተ ምዕራፋት ሓሊፉ እዩ። ኣብ ሻድሻይ ምዕራፍ ግና ኣነ ንእግዚኣብሔር ኣብቲ በሪኽን ልዑልን ስፍራ ኣብቲ ዕዙዝ ቦታ ርኤኽዎ፣ ዘፈራት ልብሱ ኸኣ ነቲ መቕደስ መሊእዎ ነበረ ምስ በለ፣ ናይ እግዚኣብሔር ክብሪ ምስ ተገለጸሉ ወይለይ እዩ ኢሉ ገዲፍዎ። እግዚኣብሔር ክብሪ ይምጻእ። ክብሪ እግዚኣብሔር ክመጽእ ከሎ ኣብ ርእስና ኢና ንርኢ። ሰብ ኣይኮንካን ትርኢ። ስለዚ ያዕቆብ እዚኣ ቤት ኣምላኽ እያ፣ ክንደይ ተፍርሕ፣ ዘይትለኻኺኻ ሽም ቀይርካ ትኸይድ። ኣምላኽ ዘይግለጸልና መዓስ ኮይኑ? ኣምላኽ ዘይደፍኣና መዓስ ኮይኑ? ኣምላኽ ጸሊ ጸሊ ዘይብለካ መዓስ ኮይኑ? ኣንብብ ኣንብብ ዘይብለካ መዓስ ኮይኑ? ቤት ኣምላኽ ኪድ ኪድ ዘይብለካ መዓስ ኮይኑ? ኣይትስዕቦን ኢኻ ግን ንዕኡ ነቲ ሓሳብ መንፈስ ኣይትስዕቦን ኢኻ። ዕስራን ክንደይን ዓመት እዩ? 7 ዓመት፣ መሊስካ 7 ዓመት፣ መሊስካ 7 ዓመት፣ 21 ዓመት። ኣምላኽ ኣበይ ይጽበይ ኣሎ? ኣብ ቤትኤል። እሱ እንዲ ቦትኡ። ናይ ያዕቆብ ቦታ እኳ እሱ እዩ። 21 ዓመት ዝገደፎ ንሱ እዩ። ክደሃዮ ከሎ ሽዑ እንታይ ኢሉ መሲልኩም? ያዕቆብ ኢልዎ። ኣነ መን እየ? ኣምላኽ ቤትኤል። በልዋ እስኪ፣ ኣምላኽ መን? ኣምላኽ ቤትኤል። እታ ገዲፍካያ ዝኸድካ። ናይ እግዚኣብሔር ምግላጽ ኣብ ዘለዎ ኣብኡ ንንበር። ኣብቲ ህልውና እግዚኣብሔር ዘለዎ ኣብኡ ንንበር። ኣብቲ እግዚኣብሔር ርእሱ ዝገለጸሉ፣ ክብሩ ዘዕረፈሉ፣ ጽባቐኡ ዘቐመጠሉ ኣብኡ ተቐመጥ። እዛ ለይቲ እዚኣ ክንደይ ጽብቕቲ ለይቲ ድያ ነይራ? መሳልል እኮ እዩ ርእዩ፣ ሰማይ እኮ እዩ ተኸፊቱ ርእዩ። እቲ ናትናኤል ዝተባህለሉ፣ ካብ ሕጂ መላእኽቲ ሰማይ ካብ ሰማይ ናብ ምድሪ ክወርዱ ከሎ ብመሳልል ክትሪኦ፣ ያዕቆብ እኮ እዩ ርእዩ ኣቐዲሙ። ካብዚ ቦታ እዚ እኳ እዩ። ኣምላኽ ስለ ዘይግለጸልካ ኣይኮነን፣ ኣብ ተገልጸልካ ግና ስለ ዘይትነብር እዩ። ኣምላኽ ዘይኣጉዶ ሓዊ ኮይኑ ኣይኮነን ኣብ ህይወትካ፣ ነቲ ዝተኣጉደ ግና ስለ ዘይትሕልዎ እዩ። ዕንጨይቲ ስለ ዘይትውስኸሉ፣ ትግሃት ስለ ዘይትውስኸሉ። እቲ ሓዊ ኣብቲ መሰውኢ ወርትግ ይንደድ ዝበሎም ካልእ እኮ ኣይኮነን። ካህን ሓዊ እንድሕር ደኣ ዘይብሉ ከገልግል ኣይክእልን እዩ። ናይ ሓድሽ ኪዳን ካህናት ኢኹም ኢልና ኣሎ መጽሓፍ ቅዱስ። ካህን ኣገልግሎቱ መዓልታዊ፣ ሰሙናዊ፣ ዓመታዊ እዩ። መዓልታዊ ኣገልግሎት ክትገብር ተኾንካ ሓዊ የድልየካ። ናይ መንፈስ ቅዱስ ምልኣት የድልየካ። ኣሜን በል። ኣሜን። የድልየና እዚ ሓዊ እዚ። ነዚ እዩ እዚ ኣብ መሰውኢ ዘሎ ሓዊ ወርትግ ይንደድ ኣይጥፋእ ኢሉ። ሓዊ እንድሕር ጠፊኡ እንታይ የለን? ኣገልግሎት የለን። ምእንቲ እዚ እቲ ዝተኣጉደ ሓዊ ይተሓሎ ኢልዎም። ኣሜን። ነዚ ካህን ኣብ ኣጸድ የገልግል፣ ካህን ኣብ ቅድስት የገልግል፣ ካህን ኣብ ቅድስተ ቅዱሳን የገልግል። ኣብዚ ሰለስቲኡ ሓዊ የድልዮ እዩ። ሓዊ የድልዮ። እዚ ሓዊ እዚ ኣብቲ መሰውኢ ወርትግ ይንደድ ኣይጥፋእ ኢልዎ። ኣብኡ እንታይ ይገብረሉ? ኣብቲ ኣጸድ፣ ኣብቲ ኣጸድ ንኣምላኹ ዝኸውን ከምዚ ከመስግንዎ ዝጸንሖ ምስጋና ኣለዎ። ብምንታይ ክትፈልጡ ኢኹም መሲልኩም? ሓዊ ከም ዝነድድ ዘሎ ኣብ ህይወትኩም ኩሉ ግዜ ኣመስገንቲ ኢኹም። ዋላ መከራ ከሎሲ እንታይ ትኾኑ ንስኹም? ኣመስገንቲ ኢኹም። ሓዊ እንዲ ዘሎ ኣብቲ ውሽጥኹምሲ፣ እቲ ዝነድድ ዘሎ ሓዊ ስለ ዘሎ ልዕሊ እቲ ኩነታትሲ የውፅኣኩም። እቲ ሓዊ ኣብቲ መሰውኢ ወርትግ ይንደድ ማለት ካልእ ኣይኮነን። እቲ ካህን መስዋእቲ ምስጋና ዝበሃል ዘዕርገሉ ብምንታይ እዩ? በቲ ዝነድድ ዘሎ ሓዊ። እቲ ሓዊ እንድሕር ደኣ ጠፊኡ መስዋእቲ ምስጋና የለን። ህይወት ጠቕሊላ ናብ ምጉርምራም እያ ትኣቱ። ምጉርምራም ከኣ ኣምላኽ ክጸልኦ ክነግረኩም ኣይክእልን እየ። ሕሱም ኣኼባ መጉረምረሚ። መዕዘምዘምቲ ኣብ ዕብራውያን ኣንብብዎም። ኣምላኽ ንድሕሪት ኪዱ ተመለሱ ኢልዎ። ሓደ ግዜ ኣብ ካርታ ሪኦ ነይረ፣ ሰንቢደ እየ። ዝመጻኽዎስ ኣይመለሶ ኢለ። ኣታ ኣሜን በሉ በጃኹም። ኪዱ ተመለሱ እኳ ኢልዎም። ኪዱ ተመለሱ፣ ናበይ ተመለሱ? ናብቲ ዝመጻኹሞ ኪዱ ተመለሱ ኢልዎም። ንድሕሪት ዝኸድዎ ተትርእዩ ኣብቲ ካርታ ረኣይዎ ኢኹም። ብጣዕሚ ሰንቢደ፣ ጎይታይ ኣነስ ንቕድሚት ክኸይድ እየ ዝደሊ ኢለ። በቃ ምጉርምራም ዝበሃል ካብ ኣፍና ይጥፋእ። ምእንቲ እዚ ኸዓ እቲ ሓዊ ኣብቲ መሰውእ እንታይ ክኸውን ኣለዎ? ክነድድ ኣለዎ። ብኡ ኢኻ መስዋእቲ ምስጋና ትስውእ። ሃሌሉያ። ኣብ ቤትካ ዝነብሩ እንታይ እዮም? ኩሉ ግዜ እንታይ ይገብሩኻ? ኣታ ኣሜን በል በጃኻ። ክንደይ መዓልቲ ውድሱኻ? እረ በልዎ ኩልኹም። እሞ ኩሉ ግዜ ደኣ ጥዑም ድዩ? ግና ኣብ ቤቱ ስለ ዝነብሩ ኩሉ ግዜ እንታይ እዮም? ወደስቲ። ኣታ ኣሜን በል በጃኻ ኢለካ። ኣብ ቤትካ ዝነብሩስ ኩሉ ግዜ እንታይ እዮም? ብፁዓን እዮም። ይውድሱኻ፣ ይውድሱኻ፣ ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ፣ ብልቦም ንመንገድኻ ዝሓስቡ ሰባት ከ ብፁዓን እዮም። ሕጂ ረኣዩ ቀጺሉ ዘሎ ጽሑፍ እንታይ ድብል? ብለሰ ብኽያት ክሓልፉ ከለዉ። እንታይ ማለት እዩ ለሰ ብኽያት? ንልቢ ዝሰብር ነገር፣ ንልቢ ዘጉህ ነገር ኣይገጥሞምን ድዩ ማለት ድዩ? ነቶም ኣብ ቤት እግዚኣብሔር ዘለዉ ኩሉ ግዜ ዝመላለሱ ኣይገጥምን ማለት ድዩ? ይገጥም እባ። ብለሰ ብኽያት ክሓልፉ ከለዉ ግን ሓዊ እንዲ ዝነድድ እቲ ውሽጦም። ኣታ ኣሜን በል በጃኻ ኣለኻ። መንፈስ እንዲ ዘለዎም ኣብቲ ውሽጦም እንታይ እዮም ዝቕጽሉ? ምስጋንኦም እዮም ዝቕጽሉ። ብለሰ ብኽያት ክሓልፉ ከለዉ ዓይኒ ማይ ይገብርዎ። ዘመርቲ እንድዮም ኩነታቶም ይቕይርዎ። ዓይኒ ማይ ትዕ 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 ኣብሎ። ቀጺሉ ሽዑ እንታይ ይብል? ዝናብ ኣዝመራ ኸዓ ብበረኸት ይኸድኖ። ዋ ዋ ዋ ዋ ዋ ዋ። እናዘመርካ ኢኻ ኩነታትካ ትልውጦ በሎ በጃኻ። እናዓዘምዘምካ ኣይኮነን በሎ። ተዛረቦ ኣብቲ ጥቓኻ ዘሎ። እናዘመርካ ኢኻ ኩነታትካ ትልውጦ በሎ። እናዘመርካ ኢኻ ኩነታትካ ትልውጦ። ስምዑ፣ ኣቐዲሞም ክመርሑና ከለዉ፣ ሸዊት እንታይ ኢሉ? እልልታ ንጉስ ይብል ነይሩ። እንታይ ማለት ድዩ እልልታ ንጉስ? በለዓም ክረግምሲ ኣብቲ በሪኽ ቦታ ወፂኡ። ሕጂ ንዓ ርገም ተባሂሉ ክረግም ኢሉ ወፂኡ። ኣብቲ ላዕሊ ድይብ ምስ በለን ኣሳፍራ ደቂ እስራኤል ምስ ረኣየን ልቡ ተመሲጡ። ነዚ ታቦት ኪዳን ኣማእኺሎሞ እዞም 12 ነገድ በበርባዕተ በብሰለስተ ነገድ ኮይኖም ኣብ ማእከሎም እዮም ሕቑፍ ኣቢሎሞ ዝሓድሩ። ነቲ ታቦት ኪዳንሲ ሰለስተ ነገድ ብሰሜን፣ ብምዕራብ፣ ብደቡብ ገለ ኮይኖም እዮም። ኣብ ላዕሊ ኮይኑ ርኢ ተብሎም ገሪሞ ኣሳፍራ ጥራሕ መሲጥዎ። ክረግም እኳ እዩ መፂኡ። ኣይ፣ ኣምላኽ ቀጺሉ ዝገበሮ እንታይ ነይሩ መሲለኩም? ዓይኑ ከፊትሉ። ንመን? ንጠንቋሊ እየ ድብል ዘለኹ። ከይረግም። ምሩቕ ህዝቢ እንታይ ኣይከውንን እዩ? ኣይርገምን እዩ። ንሳቶም ይርገሙ ኢሉ ዳዊት። ኣቤት፣ ኣቤት፣ ኣቤት። ተረድኦ እንዲ ዳዊት። ንሳቶም ይርገሙ፣ ንስኻ ግን መርቕ ኢልዎ ንእግዚኣብሔር። መርገም ኣይሰርሕን እዩ። መርገም ኣባኻስ ኣይሰርሕን እዩ። ምሩቕ ኢኻ ንስኻ፣ ተመሪቕካ ኢኻ። ናይ ወለዶ፣ ናይ ዘርኢ፣ ናይ መንደፍ ኣየምጽኡልኩም ሰባት። እስኻ ምሩቕ ኢኻ ይብለካ ኣለኹ። ኢለ በጃኻ ኢለካ። ምሩቕ ኢኻ ንስኻ፣ መርገም ኣባኻ ኣይሰርሕን እዩ። ኣይሰርሕን እዩ። ሕጂ ብዚ በሪኽ ቦታ ኮይኑ ርእዩስ፣ ዋ፣ ዓይኑ ተኸፈተሉስ፣ ዋ፣ ናበይ ዲኻ ደኣ ኣምጺኻና? እዚ ህዝቢ እዚ ደኣ እሞ እልልታ ንጉስ ኣብ ማእከሉ ኣሎ። እንታይ ማለት እዩ? ኣምላኾም ኢሉ፣ ኣምላኾም ኣብ ማእከሎም እዩ። ኣምላኾም ከኣ ንጉሶም እዩ። እታ እልልታ ንጉስ እንታይ ማለት እያ? ንንጉሶም ከኣ ዝቕበልዎ ኣቀባብላ ኣለዎ። ዕልልታ ኣለዎ እዚ ህዝቢ እዚ። መዝሙር ኣለዎ እዚ ህዝቢ እዚ። ጭብጨባ ኣለዎ እዚ ህዝቢ እዚ። ጣቕዒት ኣለዎ እዚ ህዝቢ እዚ። ወኻዕታ ኣለዎ እዚ ህዝቢ እዚ። እብለካ እንደ ዘለኹ ዘመስግን ሰብሲ ሓዊ ዘለዎ እዩ። ሓውኻ እንድሕር ዘይጠፊኡ ምስጋና ትኽእሎ ኢኻ። ኣመስጊንካ እንተኽኢልካ ኸዓ ጸላኢ ይስዕረካ፣ ረጋም ይክእለካ። እዚ ህዝቢ እዚ ኣምላኹ ኣብ ማእከሉ እዩ፣ እልልታ ንጉስ ከ ኣለዎ። ንጉሶም ኩሉ ግዜ ዓጂቦም እዮም ዝኸዱ። ኣታ ኣሜን በል በጃኻ ኢለካ። ንጉሶም እናዓጀቡ እዮም ዝኸዱ እዞም ህዝቢ እዚኦም። ናበይ ኣምጺኻኒ? ናበይ ኣምጺኻኒ? ሓዊ ዘለዎ ህዝቢ፣ ዝተነቓቕሐ ህዝቢ፣ እንደገና ኸዓ ኣምላኹ ሓቒፉ ብእልልታ ዝዕጅብ ህዝቢ ናበይ ኢኻ ኣምጺኻኒ ኢልዎ። ገንዘብ ክንውስኸካ ኢና። ኣንታ ገንዘብካ ትረፈኒ፣ እዚ ህዝቢ እዚ ይርገምን እዩ። ከምኦም ኮንካ እንተትመውት ኢሉ። ኣታ ኣሜን በል በጃኻ ኢለካ። ኣብ መወዳእታስ ናብርኦም ተመኒዎ እታ። ናብርኦም ተመኒዎ። ናይቶም ኣምላኽ ዘመስግኑ ሰባት ናብርኦም ተመኒዎስ ነፍሰይ ሞት ጻድቕ ትሙት ኢሉ። ክረግም ኢሉ መጺኡ ኸ እዩ። ኣታ ምስ ሓውኻ ንበር። ሓውኻ ይንደድ ኩሉ ግዜ። ሓዊ ዘለዎ ሰብ መንፈስ ይምላእኩም ካልእ ኣይኮነን። ሓዊ እንድሕር ደኣ ባግባግ ትብል ኣላ እታ ውሽጥኻ፣ እስኻ ብዝኾነ ኩነታት ሕለፍ፣ ብለሰ ብኽያት ሕለፍ፣ ብዘንብዕ ሕለፍ፣ ዋ፣ በዓል ጳውሎስ ብጎይታ ተሓጎሱ ይብሉኻ። ኩሉ ግዜ መስጉን ይብሉኻስ፣ ዋ፣ ኣንታ ከመይ እዩ እቲ ናብርኦም ድዩ ናብርኦም ከመይ ነይሩ ትብል። ኣብዚ ግዜ ተዝነብሩ ኸዓ ትብል። ኣንታ ኩሉ ግዜ እቲ ግዜ ክፉእ ግዜ እዩ። ዋ፣ እቲ ኤፌሶን ካንብቦ እንዶ ግዜያቱ ክፉእ እንድሕር ኢልካ ሎሚ ቀንጽሎ፣ ጽባሕ ቀንጽሎ፣ ድሕሪ ጽባሕ ገንጽሎ። እንታይ ድዩ እቲ መጽሓፍ? እቲ ግዜኡ እንታይ እዩ? ኣብ ሓደ ግዜ ኢኻ ትነብር ኩልኻ። እሞ ብኹሉ ኣመስግኑ ይብሉኻ። ዋ፣ ከምኡ ክብሉ ከለዉ እኮ ሰንሰለት ኣብ ኢዶም ከለዎም እኮ እዮም እዞም ኣቦታትና። እቲ የማናይ እግሮም ጸጋማይ እግሮም ኣብ ጉንዲ ተኣሲሩ፣ እታ ዝተረፈት ግን ህይወት ንወዲ ኣምላኽ ትኹን ኢሎም። ኣታ ኣሜን በል በጃኻ ኢለካ። ንወዲ ኣምላኽ ትኹን ኢሎም። በዓል ኤፌሶን ኣበይ ድዩ ተጻሒፉ? ብጎይታ ተሓጎሱ ኣበይ ድዩ ተጻሒፉ? ኣብ ማእከል ጉንዲ እግሪ ምስ ተኣሰረ ሰንሰለት ዘለዎ ኢዱ እኮ እዩ። ብጎይታ ተሓጎሱ። ሃብቲ ክብሩ ክህበኩም፣ እቲ ሕልፊ ዘለዎ ዓብዪ ሓይሉ ክትርድእዎ እጽልየልኩም ኣለኹ። ዋ፣ ጸሎት ዝደሊ ሰብኣይሲ ጸሎት ይገብረልካ ኣሎ ኣብቲ ውሽጢ መቕደስ። ሓውኻ እንድሕር ነዲዱ ቤት ማእሰርቲ ኣይሕዘካ፣ ካልእ ኣይሕዘካ፣ እስኻ ወጺኻ ዝወጻኻ ሰብ ኢኻ። ሃሌሉያ። ዋ። 16 ግብረ ሃዋርያት ኣየንበብናዮን? ጳውሎስን ሲላስን ተኣሲሮም ምስ ቁስሎም እኮ እዮም ዘመስግኑ ነይሮም። ንምንታይ ድዩ እዚ ኩሉ ህዝቢ ዝሰምዖም ነይሩ? እቶም ኩሎም እሱራት ከዓ ሰምዕዎም ነይሮም። ዋ፣ ተሃሪምካስ ትበኪ ተእዊ እምበር ትዝምር ዲኻ? ሓዊ ተለካ ከኣል እየ ድብለካ ዘለኹ። መንፈስ ሙሉእ ተኾንካ ይከኣል እየ ድብል ዘለኹ። ልዕሊ ኩነታት እዩ ዘውፅኣካ። ልዕሊ ኩነታት ኢኻ ትወፅእ እየ ድብል ዘለኹ ሎም መዓልቲ። ምስ ቁስሎምሲ ይዝምሩ። ዋ፣ ኣንታ እዚኦም ደኣ እንታይ ዓይነት እዮም ናይ ሎም መዓልቲ ሲ? ናተሃረምካ፣ ምስ ቃንዛኻ፣ ምስ ቁስልኻ ይዝመር ይከኣል እዩ። እቲ ሓዊ እንድሕር ኣሎ፣ መስዋዕቲ ምስጋና ኩሉ ግዜ እንታይ ኢኻ ትገብር? ትስውእ ኢኻ። እቲ ሓዊ ጥራሕ ኣብቲ መሰዊ፣ ወርትግ ይንደድ ኣይጥፋእ ዝብሎም ዘሎ፣ እቲ ሓደ መስዋዕቲ ምስጋና ንኣምላኽ ኩሉ ግዜ ክዕርግሉ። 50 መዝሙር 23 ተሪኢኹም፣ መስዋዕቲ ምስጋና ዝስዋኣለይ የኽብረኒ ይብል። ኣሜን፣ ኣሜን፣ ኣሜን። መስዋዕቲ ምስጋና ዝስዋኣለይ እንታይ? የኽብረኒ። ኣነ ኸዓ ካብታ ምስጋንኡ ዘርእዮ ምድሓን ኣላ። ዋው! ምስጋና ካብዚኣ ስድድ ዶ ተብላ፣ ንሱ ኸዓ በታ ምስጋናኻ ኸዓ፣ በታ ዕጣንካ፣ በታ ዝሰደድካያ ድሃይ፣ በታ ዕጣንካ ድሃገገት ወዲ ኣምላኽ ከዓ ብኣ መጽእ። ምድሓኑ ኸዓ የርእየካ። መስዋዕቲ ምስጋና ዝስዋኣለይ የኽብረኒ፣ ኣነ ኸዓ ምድሓን ኣምላኽ እንታይ ክገብሮ እየ? ካበይ? ካብታ ምስጋናኻ። ኩሉ ህዝቢ እሱራት ኩላ የማነ ጸገማ ትሰምዕ። ዋይ፣ እንታይ ረኺቦም እዮም? ወዲ ኣምላኽ። ስለ ስሙ ክሓስሩ ብቑዓት ኮይኖም ስለ ተረኽቡ፣ በቃ ምዝማር እዩ። ሲላሰይ ንዓናይ ደኣ ጥራሕ ንኺድ፣ ንኺድ። ጳውሎሰይ ንኺድ፣ በቃ። ስለ ርእሱ ክሓስሩ ኮይኖም ብቑዓት ኮይኖም ስለ ተገልጹ። ደሓር ትፈልጡ ዲኹም? ደሃይ መጺኡ ካብ ሰማይ። ኣሜን፣ ኣሜን። ኣብዚኣ ኸዓ እባ ደሃይ ኣላ፣ ደሃይ ከኣ ኣላ ኣብዚኣ። ደሃይ፣ ደሃይ፣ ደሃይ ዝበሃል ብጣዕሚ እዩ ደሐጉሰኒ። ሰማይሲ ይድሃ ደኣ። ሰማይሲ ደሃይ ይሃብ ደኣ። ዋ፣ ልውጥ እንዲ ደብሎ ኩነታትካ። ናይ ሰማይ ደሃይ ልውጥ እዩ ዘብሎ ናይ ሰማይ ደሃይ። መጺኡ ደሃይ ካብ ሰማይ። እዚ ደሃይ ሰማይ ጎረቤት ዘነቓንቕ ኣይኮነ፣ ንጎረቤት ዘፍርስ ኣይኮነ፣ ገለ ኣይኮነ። ካበይ ድዩ ተላኢኹ? ካብ ቤት ማእሰርቲ። ስለዚ ናብ ምንታይ ዝመጽእ? ናብ ቤት ማእሰርቲ። ነዚ ማዕጾ ጋሕ፣ ነዚ ማእሰርቶም ኣውድቕ። ኣታ ማእሰርትኻ ብምስጋናኻ ክወድቕ እዩ። ዝተዓጾ ብምስጋናኻ ክኽፈት እዩ። እሱ እኳ እዩ ዝምህረካ። ክሓልፉ ከለዉ ብለሰ ብኽያት እኮ እዩ ዝብል። ዝተዓጽወ ይሃሉ፣ ዝኸልከለ ይሃሉ፣ ገለ ይሃሉ፣ እናዘመሩ እዮም ዝኸዱ። ኩሉ ግዜ ውድሱኻ። ወላ ብለሰ ብኽያት እቲ ምስጋናስ ዘየቋርጽ ይውሰድ ንሱ እዮም ድብሉ። ሕጂ እቲ ኩነታት እናቐየርዎ ኸዱ። ኣብ መወዳእታ እንታይ ኮይኑ ትፈልጡ ዲኹም? ሓለቓ ሚእቲ ርእሱ ቀትል ደልዩ። ኣለና። መቸም እሱር ኮንካስ፣ ኣታ ማዕጾ ተተኸፊታ፣ ኣታ ኩላትኩም ኣብዚ እንታይ ምገበርኩም? ኮቦርታኻ ይምዘከርካን እየ ትብለካ ዘለኹ። ማዕጾ ተኸፊትልካ፣ ማዕጾ ተኸፊትልካ። ሰማይ እንዲ ዝዛረብ ዘሎ፣ ሕጂ ስቕ ኢኻ ትብል፣ እንታይ ገደሰካ፣ እንታይ ድህድም ኣለካ? መሊሶም ከዓ እሶም ምስጋናኦም እዮም ዝውስኾ ዘለዉ። ጎይተተይ፣ ርእሱ ክቐትል ከም ዝኽእል፣ ግደፍ፣ ግደፍ፣ ኣለና። ኣለና ኣይንኸይድን ኢና ኸዓ። ዋላ ማዕጾ ከፈት ኣይከፈት፣ ኣምላኽ ብምኽንያት እዩ ኣብዚ ምጽእና ዘሎ። ጉዳይ ኣለዎ፣ ክውድኦ እዩ ጉዳዩ። ዝጀመሮ ስጋብ ዝውዳእ ኣብዚ ኣለና። ኣጆኻ፣ ርእስኻ ኣይተሕልፍ ኢሎም። ኣንቱም ጎይታታይ፣ እሞ ደኣ ምእንቲ ክድሕንስ እንታይ ክገብር? ብጎይታና የሱስ ክርስቶስ እመን እሞ፣ ንስኻን ቤትካን ክድሕን ኢኻ። ኣሚነ ኣለኹ። ደሓርከ ኣጠምቑኒ፣ ተጠሚቐ ኣለኹ። ብድሕሪኡ ኸ? ኣቑሳሎም ሰፈፈሎም። መዓስ? ኣታ ምስ ቁስልኻ ከኣል እዩ ክምስገን እየ ድብል ዘለኹ። ኣቦታትካ ምስ ቁስሎም ኣመስጊኖም። ቁስሊ መወዳእታ እዩ ተሰፊፉ። ኣታ እቲ ውሽጦም ዝነበረ ሓይሊ ክንደይ ይሕይል። ትማሊ እኮ ርኢና ኢና፣ እቲ ዓብዪ ሕልፊ ዘለዎ ዓብዪ ሓይሊ ንመዓልቲ መከራ እዩ ዝጠቕመካ እሱ። ክትጽቀጥ ከለኻ እዩ ዝጠቕመካ ንሱ። ክትድፋእ ከለኻ እዩ ዝጠቕመካ እሱ። ክትእሰር ከለኻ እዩ ዝጠቕመካ ንሱ። ክነብዕ ከላ ህይወት ሽዑ እዩ ዝጠቕመካ። ኣብቲ ውሽጥኻ ሕልፊ ዘለዎ ዓብዪ ሓይሉ ኣቐሚጥዎ ዘሎ ካልእ ኣይኮነን። ኣብዚ ተሰባሪ ኣቕሓ እዚ እቲ ዝኸበረን ዝዓዘዘን ናይ እግዚኣብሔር ነገር ኣሎ። ጸርና እኮ ኢና ዘለና። ዘለዓለማዊ ነገር ተጸይሩ እኮ እዩ ኣብቲ ውሽጥና ዝኸይድ ዘሎ። ኣቑሳሎም ሰፈፈሎም። ምስ ቁስላ ኢኻ ተሸብሽብ ጸኒሓ። መስዋእቲ ምስጋና ክትስውእሲ እብል ኣለኹ። እቲ ሓዊ ወርትግ ኣብቲ መሰውኢ እንተነዲዱ እዩ። ንኻህን ኣይተጥፍኣዮ እዚ ሓዊ ዝበሃል ዘሎ መስዋእቲ ምስጋና ብምንታይ ከተዕርግ እንድሕር ሓዊ ጠፊኡ? ኣብ ኣጸደ ድልየካ መስዋእቲ ሓዊ ንምስጋና። መሊስካ ኸዓ ኣብቲ ቅድስቲ ትመጽእ። ኣብ ቅድስቲ ምስ መጻኻ ኸዓ ሓዊ ከድልየካ እዩ። ምኽንያቱ ኣብ ቅድስቲ ኸዓ ክልተ ነገር ኣሎ። እንጌራ ምርኣይን ቀዋሚ ቀንዴልን ከኣ ኣሎ። እዚ ቀንዴል እዚ መዓልታዊ ክበርህ ኣለዎ። መዓልታዊ ክበርህ እንተ ደኣ ኮይኑ፣ በዛ ኣብዚ ዘላ ወርትግ ትንደድ ኣይትጥፋእ። ኣብዚ መሰውኢ ምስጋና ትስዋእ ኣላ፣ ኣይትጠፍእን እያ። ኣብዚ ኸኬትካ ከኣኒ መብራህቲ ትውልዕ። ቃልካ ንእግረይ ንመገደይ ኣብ ኣጸድ ከኣ ኩሉ ግዜ እቲ ዘንብብ ሰብ እቲ ብርሃን ዘለዎ ሰብ እዩ። ሓዊ ዝሕሉ ሰብ እዩ። ኣብዚ ኸዓ ከከይዱ የነድድ። ኣብኡ ጥራሕ ድያ ትኣክል ንሳ? ኖ። ኣብቲ ቅድስተ ቅዱሳን ከኣ ተድልዮ እያ። ኣብኡ ኸዓ ጽንሓ ሒዙ፣ ኣብ ጽንሓ ገይሩ እቲ ሓዊ ወሲዱ፣ ኣብታ መሰውዒ ዕጣን እንታይ ክገብር ኣለዎ? ዕጣን ብምንታይ ክሃግግ? ብሓዊ። ስለዚ እዛ ኣብ መሰውኢ ዘላ ሓዊ ወርትግ እንታይ ትኹን? ትንደድ፣ ኣይትጥፋእ። ኣብዚ መስዋእቲ ምስጋና ክትስዋእ ኣላ። ኣብዚ መጺእኻ ቃል ኣምላኽ ከተብርሃላ። ኣብዚ መጺእኻ ኸዓ ዕጣን ማለት ጸሎት። ጸሎት። ጸሎት ሓዊ ተንኪፍካ ትገብሮ እዩ። እናተነቓቓሕኻ ትገብሮ እዩ። ተነቓቒሕኻ ትገብሮ እዩ። ሓዊ እንድሕር ኣሎ ጸሎት ትኽእል ኢኻ። ጽሊ። ሓዊ እንድሕር ኣሎ ቃል ኣምላኽ ከተንብብ ትኽእል ኢኻ። ሓዊ እንድሕር ደኣ ኣሎ ከተመስግን ትኽእል ኢኻ ማለት እዩ። ብሓዊ። እቲ ኣብ መሰውእ ዘሎ ሓዊ እስኪ ንበል። ወርትግ ይንደድ ኣይጥፋእ። ስለዚ ብመንፈስ ምምላእ ዘድልየና ንኻልእ ኣይኮነን። ብመንፈስ ምንቕቓሕ ዘድልየና ንኻልእ ኣይኮነን። ኣገልግሎት ምእንቲ ከነገልግል እዩ። ከነገልግል። እቲ ሓደ ንምልኣሉ ኢለኩም ኣብ ጸሎት እዩ። እቲ ካልኣይ ንምልኣሉ ኸዓ ብቓሉ እዩ። ድሮ ተዛሪበ ኣለኹ። ዮሃንስ 6:63 እሞ ረኣዩ። ዮሃንስ 6:63 መንፈስ እዩ ህያው ዝገብር። ኣታ ኣሜን። ርኢኹም፣ ኣብቲ ጸሎት ጎይታና የሱስ ንደቀ መዛሙርቱ እንታይ ይብሎም ነይሩ? እዚኣ ከይጠቐስኳ ከይሓልፍ ኢለ። ስጋ እንታይ እዩ ኢልዎም? ድኹም። መንፈስ ግና ተዳልዩ ኣሎ። ኣሜን። ኣበይ፣ ኣበይ? ኣብቲ ጸሎት ሲ ስጋ እንታይ እዩ ተባሂሉ? ድኹም እዩ። መንፈስ ከ? ተዳልዩ ኣሎ። ኣብዛ ናይ ቃል ምንባብ ከኣ ረኣዩ፣ መንፈስ ከም ዘድልየካ ረኣይዎ። 6 ዮሃንስ 63፣ መንፈስ እዩ ህያው ዝገብር፣ ስጋስ ገለ እኳ ኣይጠቅምን እዩ። እዘን ኣነ ዝነግረኩም ዘለኹ፣ እዘን ኣነ ዝነግረኩም ቃላት እንታይ እየን? መንፈስ እየን፣ ህይወት እየን። ቃሉ እናንበብካ ከለኻስ መንፈስ መልኣካ። እናጸለኻስ መንፈስ ይመልኣካ። ምሉእ መንፈስ ትኸውን። መንፈስ ዝሓደሮ ሰብ ትኸውን። መንፈስ ዝመልኦ ሰብ ትኸውን። ስለዚ ካብዚ ክልቲኡ ክንወጽእ ኣይንኽእልን ኢና። ክንጽሊ ኣለና፣ መንፈስ ክንምላእ፣ ቃሉ ከነንብብ ኣለና፣ መንፈስ ክንምላእ፣ ኣብ ክልቲኡ ናይ እግዚኣብሔር መንፈስ ምንቅስቃስ ይገብር እዩ። ኣሜን። ብድሕሪ እዚ እምበኣር፣ መንፈስ ይምላእኩም ምስ በለ ኣብቲ ኤፌሶን 5ይ ምዕራፍ ቁፅሪ 18 ዘንበብናዮ፣ እቲ ቀዳማይ ምእንቲ ኸነገልግል እዩ። ብድሕሪ እቲ መንፈስ ይምላእኩም ቀጺሉ ዘሎስ እንታይ እዩ? ብመዝሙርን መንፈሳዊ ቅኔን ንሓድሕድኩም ኣስተምህሩን መዓዱን። መንፈስ ዝተመልአ ሰብ ዘማራይ እዩ፣ ይዝምር። መንፈስ ዝተመልአ ሰብ ይምዕድ። መንፈስ ዝተመልአ ሰብ ኩሉ መንፈሳዊ ነገር ይገብር። ቅድሚ እቲ ኣገልግሎት ግና መንፈስ ምምላእ እዩ ዝቕድም። ነዚ መንፈስ ይምላእኩም ምስ በለ፣ ሽዑ ዘመርቲ እንተ ደኣ ኮይኖም መዝሙር ክዝምሩ ከለዉ ብመንፈስ ኣምላኽ ተመሊኦም ይዝምርዎ ማለት እዩ። ስለዚ ክንዝምር ከለና ኩሉ ግዜ መንፈስ ኣምላኽ ክመልኣና እዩ ዘለዎ ቅድም። ምስ ኣምላኽ መንፈስ ተተናኺፍና ኢና ቅድም ክንመጽእ ዘለና። ምኽንያቱ ከነገልግል እንተ ደኣ ኮይንና ንሱ እዩ እቲ ዝዝምር። ከምኡ እቲ ዝምህር ከ ከመይ ድዩ ድምህር? መንፈስ እግዚኣብሔር እኳ እዩ ዝመልኦ። መንፈስ ትብዓት እኮ እዩ ዝመልኣካ። መንፈስ ትብዓት መሊእካ ኢኻ ቃል ኣምላኽ ትዛረብ። ምኽንያቱ መንፈስ ቅዱስ እንተ ደኣ ድርኺትን ምልኣትን ድርኺትን እንተ ደኣ ዘይሂበካ ናይ እግዚኣብሔር መልእኽቲ እውን ከነብፅሓልኩም ኣይንኽእልን ኢና። ስለዚ ንሕና እውን ብመንፈስ ዝመላእና ክንከውን ኣለና። ኣሜን፣ ኣሜን። ኩሉ ዓይነት ኣገልግሎት እየ ዝብል ዘለኹ። ሚክያስ ከምዚ ኢሉ ኣሎ፣ ንቤት እስራኤል ሓጢኣቶም፣ ንቤት ይሁዳ ከዓኒ ኣበስኦም ክነግሮም መንፈስ እግዚኣብሔር መሊእኒ ኣሎ። ኣሜን። ምስ መላእካ ኢኻ ትነግር፣ ምስ መላእካ ኢኻ ትዝምር። ስም ኣምላኽ ይባረኽ። ስለዚ መንፈስ ይምላእኩም ክብል ከሎ ነቲ ኣብ ቤቱ መጀመርታ ኣብ ቤት ኣምላኽ እንገብሮ ኣገልግሎት ይህልወና ማለት እዩ። መንፈስ ዝመልአ ስቕ ክብል ኣይክእልን እዩ። ሓዊ ዝሓዘን ብመንፈስ ዝነቃቕሐ ሰብ ብዘይ ኣገልግሎት ደው ክብል ኣይክእልን እዩ። ኤርምያስ መከራ ምስ በዝሖ እዚ ነቢ እዚ ካብ ህዝቡ ንላዕሊ እንዲ መከራ ዝረኸበ ኤርምያስ ድሕሪ ሕጂ እንታይ ኣዛረበኒ? ኣነ እኮ ተተዛሪበ እየ ሽግር ዘምጽእ ዘለኹ ኢሉ። ርኢኹም ጥራሕ ደዋጽእ እንዲ መሲልዎ። ኣነስ ደዲ ተነበኽዎን ትንቢት ሲ ሽግር የምጽኣለይ። እቲ ህይወቱ ከዓ ተነቃቕሐ እዩ። ኤርምያስ ከዓ ሓለፋ ሰቡ ንሓንሳብ ኣብ ጉድጓድ ተደርበይዎ፣ ንሓንሳብ ምስ ጉንዲ ተኣሰርዎ፣ ንሓንሳብ፣ መርዓ ሓዘን ከይከይድ ተኸልከልዎ። ኤርምያስ እኮ ዝረኸቦ መዓት እኮ እዩ። ሕጂ እንታይ ኢሉ ሓደ መዓልቲ ንኣምላኽ ሲ ደስ እያ ትብለኒ ንሳ ክነግረኩም እየ። እምቧ፣ እንታይ ደኣ ኢኻ ከምዚ ከውዕል ዘይክእል ጀግና ኾንካ ኢልዎ ንኣምላኽ። ሓቁ ኸ ኣይኮ መከራ እኮ እዩ በዚሕዎ። ከውዕል ዘይክእል ጀግና ኮንካ እንታይ ደኣ ኢኻ ከምዚ ንሓደ ለይቲ ዝሓልፍ ጋሻ ኾንካ? ክዘብጡና ክሃርሙ ኢልካ ትርእየና። እዚ ኩሉ መከራ ክበጽሓን ንኣምላኽ ከምዛ ዘላታ ኢልዎ፣ ከምዛ ዘላታ ኢልዋ ኣየጉድለልኩምን እየ። እንታይ ሓላፊ መንገዲ ደኣ ኾንካ ጋሻ ከውዕል ዘይክእል? ህ? ክኣስራ ከሎ እታ ነገር ዝኾነ ኮይኑ ምሳና ኣለኻ። ዝኾነ ኮይኑ፣ ኣምላኽ ብኣኻ ኣይዕቀን፣ ብኣኻ ኣይዕየር። ተደልዩ ይሰማዕካ ከም ዘሎ ምሳኻ፣ ተደልዩ ዋላ ኣይሰማዕካ፣ እሱ ምሳኻ ኣሎ። ኪዳኑ ዘይጠልም ስለ ዝኾነ። ዝኾነ ኮይኑ ኢሉ ክኣስራ ከሎ፣ ንስኻ ምሳና ኣለኻ። ዋላ ህርመና፣ ዋላ ዝብጠና። ኩሉ ንዓላማ እዩ። ኣነ እኮ ናይ ኤርምያስ እኳ ገርመካ። ኣነ ዝሓስበልኩም ዘለኹ ሓሳብ ኢሉ ከምጽእ ከሎ ንመን ድዩ ደምጻሎም ዘሎ? ነቶም ኣብ ባርነት ዘለዉ ኸ እዩ። እቲ ትንቢቱ ረኣይዎ ኣንጻር እዩ። ኣንጻር እቲ ትኸዶ እዩ ኸዓ ዝንበ መስኪናይ። ብባርነት ተኸፊእዋ ዘሎ ሰብሲ፣ ኣነ ዝሓስበልኩም ዘለኹ ሓሳብ እፈልጦ እየ፣ መፈጸምታን ተስፋን ክህበኩም ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር ገለ ይብል። ንሱ ኸዓ ኣበይ ዝረኽቦ እቲ መልእኽቲ? ኣብ ቤት ማእሰርቲ ኸዓ እዩ ዝመጾ ንዕኡ ኸ። ሓደ ሓቂ ዶ ክነግረኩም? ኣምላኽ መሕለፊ ይስእነልኩምን እዩ። ኣብ ቤት ማእሰርቲ ኣትዩ ክእሎ፣ ኣታ ኣሜን በል በጃኻ ኢለካ። ኣብቲ ጸልማት ክኣትዩ ክእሎ፣ ሰላም ንዓኻ ክብለካ ኣብቲ ጸልማት ክኣቱ፣ ኣብቲ ማዕበል ኣቱ፣ ዘይሓልፎ ነገር ስደ የለ። ዋ፣ ንዮሃንስ ክጽምዎ ኢሎም እኮ እዮም ኣብቲ ጳጥሞስ ደሴት ኣሲሮሞ። እንታይ ክኸውን ኢሎም? ክጽምዎ። ኣብ ጳጥሞስ ደሴት። ኣየ እቲ ኩሉ ዝኽእል ከ? 22 ራእይ ሂብዎ። 22 ምዕራፍ ራእይ። ኣታ መሕለፊ ይስእነልካኒ በጃኻ ኢለካ። ኩነታትካ ንኣምላኽ ኣይግምቶን ይብለካ ኣለኹ። ዋ፣ ተደልዩ ይሰማዕካ፣ ተደልዩ ኣይሰማዕካ ህልውኑ ኣምላኽ ምሳኻ እዩ። ዝኾነ ኮይኑ ንስኻ ምሳና ኣለኻ። ቀጺሉ ግን ድሕሪ ሕጅስ ደይ ምዝራብ፣ እንታይ ተዛሪብካ ሽግር ተምጽእ ተኾንካ ስቕ ምባል። እቲ ህይወቱ ከዓ ፉሕፉሕ እዩ ድብል፣ ሓዊ ሓዊ እዩ ድብል ከዓ እሱ ሰብኣይ ከዓ ኣይክዛረብን ኢሉ መጺኡ እኮ እዩ መልእኽትታት። ስቕ ተንደዶ ኣበይ? ኣብቲ ውሽጡ ተንደዶ ኣብቲ ውሽጡ። እንታይ ይሓይሽ ኢሉ ሽዑ? ዋ፣ ምዝራብ ይሓይሽ ካብ ኣነ ድነዶሲ። ሓዊ ዘለዎሲ ይነድድ እዩ ድብለካ ዘለኹ። ከገልግል ጥራሕ እዩ ዘለዎ። ሓዊ ዘለዎ የገልግል እየ ድብለካ ዘለኹ። ስቕ ክብል ኣይክእልን እዩ። ተተጸመምካስ፣ ትማሊ ምስ መዘምራን እንታይ ተባሂልና? ምግልጋል ኢልና። ከምዚ፣ ኣምታይ ኣርእስቲ ኢና ኣምጺእናዮ ነርና? ጸሎት። ጸሎትሲ ምምላእ እዩ። ኣገልግሎት ከኣ ምጉዳል እዩ። ጸሎት ግዜ ምስ እግዚኣብሔር ምሕላፍ እዩ። ኣገልግሎት ከኣ ግዜ ምስ ሰብ ምሕላፍ እዩ። ስለዚ ኣብ መወዳእታ ሰብን ኣገልግሎትን መህለኺ እዩ። ናብዚ ተዘይተመሊስካ፣ ናብዚ ተዘይተመሊስካ መህለኺ፣ መህለኺ ኢኹም። ኣታይ ኣለኹም እንዲኹም እናሰልኩ። እቶም ዘገልግሉ ንዓኻ ንዕኦም መህለኺ እየ። ኣገልግሎት መህለኺ እዩ። ኣብዚ ተደይ መጺኻ፣ ተደይ መሊእኻ፣ ኣብዚ ምምጻእ ምጉዳል እምበር ምምላእ የለን። የሱስ ክርስቶስ ቀትሪ ቀትሪ ይብለካ። ኣበይ? ኣብ ቤተ መቕደስ። ምሸት ከኣ፣ ለይቲ ለይቲ ከኣ ኣብ ከረን ደይቡ ንምንታይ? ሓይሊ ካባይ ወፂኡ ክብል እዩ ዝውዕል ኣብ መዓልቲ። ተጠቃሚ እዩ ዝበዝሕ። እቲ ቀትሪ ተጠቃሚ እዩ ዝበዝሕ። ዋ፣ ጽንቅቕ ምስ ኣበልካ ኸ ካልኣይ መዓልቲ ኣብቲ ከይከድ ካብዚ ክትመጽእ ገረውረው ትብል። ስለዚ ኣገልግሎት ናብዝን ናብዝን እዩ። ብዛዕባ መኪና እንዲና ኣምጺእና ትማሊ ክንዛረብ ከለና ሲ፣ እዛ መኪና ዘዊርካ፣ ዘዊርካ፣ ዘዊርካ ምስ ወሰድካ ሲ፣ ኣገልጊላ እንድያ። ሽዑ ብሩኻት እዮም ከኣ፣ ኣብቲ ቅድሚት እዮም፣ ኣታ ትውዳእ ኣለኻ፣ እቲ ነዳዲ ድብሉኻ፣ ኣብቲ ቅድሜኻ እዮም ደርእኻ መታን። ኣይረኣኹን ከይትብል ከኣ። ኣንታ ትኸደካ ኣላ እዛ ነዳዲ ገለ ብሉኻ። ውልዑልካ፣ ውልዑልካ። ብዙሕ ግዜ ነታ ቀዳመይቲ ኢና ንሪኣ፣ እታ ምውላዕ። ትውልዓልካ። እንታይ ማለት እዩ ሕጂ? ኪድ፣ ተጸጋዕ፣ እንዳ መላእቲ። እቶም ጋዝ ስቴሽን ከኣ ሕጉስኻ። ኣበይ እዮም ጸንሑ? ደሊኹም ትረኽብዎም? ኖ፣ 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 ኖ። ኣብ ተጸጊዖም ጸንሑ፣ ጽጋዕ ጥራሕ ኢኻ ትብል። ኣብ ጽቡቕ ቦታ እዮም ዘለዉ። ሕራይ? ስለዚ ሓደ ኣብ ኣገልግሎት ዘሎስ እንታይ እዩ ዝኸውን? ኩሉ ግዜ ዘገልግል እንታይ እዩ ዝኸውን? ይጎድል እዩ። ደሓር ተጸጊዕኻ ኸኣ እዛ መኪናኻ ምልእ ተብላ ይብሎም ነይረ። ናብዚ ምስ በጽሐ ሽዑ እቲ ምልክት ከሐጉሰካ ዶ ሓቀይ? ምልእ ድበለስ ዝጎደለ እዩ፣ ዝጎድል ዶ ይመስል? ዝጎድልሲ፣ ዘይመስል። እስኪ ተሰኣያ መኪናኻ። ኣብታ ጋዝ ስቴሽን ከለኻሲ ኣተሰኣያ እንዶ። ክትመጽእ እያ ትጅምር። እያ ትብል። ክትመጽእ ትጅምር። ምግልጋል እንታይ ማለት እዩ? ካብቲ ዘእትኻዮ እንታይ ምግባር እንዳገበርካ ኢኻ ትኸይድ? እናተጠቐምካ ኢኻ ትኸይድ። ኣገልግሎት ማለት ምጉዳል ማለት እዩ ዝብለኩም ዘለኹ ንሱ እዩ። ጎማ ጎድል፣ ይኣርግ፣ ዘይቲ ይጽልም፣ ካልእ ካልእ ድላይኩም ኣምጽኡ፣ ኩሉ ይጎድል። እሞ ሕጂ ሲ እዛ መኪና ምእንቲ ከይንጎድል ነዳዲኣ፣ ድሕሪ ሕጂ ንኸይትጎድል ክትቀመጥ ኣለዋ ኸኣ በል። ትምርት። ካብ ምምራት ምግልጋል ይሓይሽ በሎ። ነቲ ጥቓኻ ዘሎ በሎ። በሎ፣ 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 በሎ። ካብ ምምራት ምግልጋል ይሓይሽ። ካብ ስቕ ኢልካ ትሓልፍ መሪትካ እንታይ ይሓይሽ? ምግልጋል ይሓይሽ። ዋ። ሕራይ ኣየገልግልን ኢልካ ኸኣ ስቐላ። ጎማ ኣነፍስ። መስቀሊ ክትገብረላ ኢኻ፣ ትምርት። ትደሓሸ እንተ ኮይኑ ይጸንሕ ሽዑ፣ ኣታ በሉ እሞ ዓው ኢልኩም ምግልጋል። እግዚኣብሔር እንታይ ግበሩ? ኣገልግሉ። ኣይ በዓል እያሱ፣ በዓል እያሱ ክትርእዮም ከለኻሲ፣ ኣነን ቤተይን ግና ንእግዚኣብሔር ኢና ነገልግል ዶ ኢሉ? ሎሚ እኮ ዋላ ደቂ 20 ዓመት ኢና ንጥቃዕ እዛ ጥቕሲ እዚኣሲ ክትፍተወካ መዓት እንድያ። ኣነን ቤተይን ግና ንእግዚኣብሔር ኢና ነገልግል። እያሱ 24 ወዲ 20 ዓመት ዋላ ወዲ 30 ዓመት ዋላ እያሱ እዚ ዘረባ እዚ ሰዓት መዓስ ከም ተዛረቦ ትፈልጡ ኣለኹም? ኣብ 23 ድሮ መገዲ ኩሉ ዓለም እኸይድ ኣለኹ ኢሉ እዩ። ቀሪበ ምስንባተይ ኢሉ ኣብ 23። እዚ ምኻዱ ዝተሰናበተ ዝተቐራረበ ግና እንታይ ይብል ኣሎ? ኣነን ቤተይን ግና ኣታ እታ ሩሕና ክሳዕ ትወፅእ ስወዲ ኣምላኽሲ ይገልገል። ናይ መወዳእታ ሰዓት እዩ ዝብለካ ዘሎ። ኣነን ቤተይን ንእግዚኣብሔር ከነገልግል ዝብል ዘሎ ኣብ መወዳእታ ሰዓት እዩ። 23 ምዕራፍ ኣንብብዎ። መወዳእታ ዓለም በፂሐ ኣለኹ ኢልዎም እዩ። ኸይድ ኣለኹ። 110 ዓመት እዩ። ኣታ እያሱ እንታይ ደኣ ክትደግም ድሕሪ ሕጂ ተልካዮ፣ ከገልግሎ እየ ነዚ ጎይታ ክብሪ እዩ ድብለካ። ከገልግል እየ ገና። በዛ ዘላ ወዲ የፉነ ካሌብ እንደዘክርዎ፣ ወዲ ክንደይ ዓመት ድዩ ነይሩ? ወዲ 85 ዓመት። ተስፍኡ ክቕበል ከሎ ግን ወዲ 40 ዓመት እዩ ዝነበረ። ንእያሱ ኢልዎ፣ "ንስኻ ምስክር ኢኻ፣ ኣብቲ ቃዴስ በርኔዓ እግርኻ ዝረገፀቶ ክትወስድ ኢኻ ከም ተባህልኩ ምስክር ኢኻ። ሕጂ ኸዓ 45 ዓመት እግዚኣብሔር ብሕይወት ሓልየኒ።" እንታይ እዩ ማለቱ ድዩ መሲልኩም? እንታይ ክገብር ደኣ ሕልወኒ ተዘየውርሰኒ? ኣታ ኣሜን እንደበለ በጃኻ። ኣምላኽ ዝበሎ ዘስማዓኩምን ክገብሮ እዩ። ኣምላኽ ከይሕሱ ከይጠዓስ ከኣ ንሱ ዝበሎስ ኣይገብሮን ዶ ተዛረቦስ ኣይፍጽሞን ዶ ተጻሒፉ ኣሎ። እግዚኣብሔር እሙን እዩ። ብኣኻ ዝጀመሮ ብኣኻ ክውድኦ እዩ። ኣምላኽ ንጽውዑ ኣይጠዓሰሉን። ኣሜን፣ ኣሜን፣ ኣሜን። ራዕው ኢልካ ኣሜን በል። ኣምላኽ ንጽውዑስ እንታይ ይገብር እዩ? ኣይጠዓሰሉን እዩ። ሃሌሉያ። ብኣኻ ዝጀመሮስ ብኣኻ እዩ ክውድኦ። ዋላ ከም ዮናስ፣ ኣይለኣኽን ኢልካ ገንዘብ ሃሊካ ከፊልካ እንዶ ክርሕቕ ፈትን። ኣምላኽ ከኣ ኣብ ዓሳ ኣትዩ ከፊልካ ክትከይድ ትኽእል ኢኻ፣ ከይከፈልካ ከኣ ክመልሰካ እዩ። ኣምላኽ ንጽውዑ ይጠዓሰሉን ይብለካ ኣለኹ። ብኣኻ ዝጀመሮስ ብኣኻ ክውድኦ እዩ። ዋ፣ ገንዘብ ኣለኒ ኢሉ ዮናሰይ በቃ ምኽፋል ኢሉ ክርሕቕ እኳ። ካብ መን ክትርሕቕ? ዳዊት ወዲ እሰይ ግና ኣብ ጫፍ ምድሪ ዋላ ይቀመጥ ኢሉ፣ መንጸፈይ ኣብ ድላ ይግበር፣ ዓይንኻ ትርእየኒ፣ ድቂ ከለኹ እንዲኻ ርኢኻኒ። ከይድ መሊስካ ንድሕሪት፣ ከይተሓሰብካ። እግዚኣብሔር በቲ ዘለኣለማውነቱን በቲ ልዑላውነቱን ሲ ርኢካ እዩ ቀደም ከማን። ሕጂ ከፊልካ ትኸይድ ክትሃድም እያ እዩ። እሱ ኸዓ ብዓሳ ገይሩ ኸዓ ገንዘብካ ደኣ ትኸስር እምበር ክትምለስ ኢኻ። ኣምላኽ ንጽውዑ ይጠዓሰሉን ይባበሉ በጃኹም። እቲ ብኣይ ዝጀመሮ ብኣይ ክውድኦ እዩ። ገርም እዩ። ገርም እዩ። ስለዚ ወዲ 110 ዓመት እዩ። ካሌብ ከዓ ወዲ 85 ዓመት እዩ። እንታይ ክገብር ደኣ ብህይወት ይዓቑረኒ ዝኹሉ ዓመት? ዘየውርሰንስ እንታይ ክገብር ይዓቑረኒ? ሕጂ ከዓ ኢልዎ፣ እዘን 45 ዓመት ብህይወት ሓልየኒ ኣሎ። ሕጂ ከዓ ኢልዎ፣ ንምውራድ፣ ንምድያብ፣ ንኹሉ ነገር ሓይለይ ከምቲ ናይ ሽዑ ኣሎ። እንታይ ሃበኒ ኢሉ? እዚ ኸረኒ ዝሃበኒ፣ ኣታበልዎ ኩልኹም። እዚ ኸረኒ ዝሃበኒ። ወዲ 40 ዓመት ከለኻስ እግርኻ ዝረገጾ ክህበካ እየ ይብለካ ይኸውን። ነገር ግን ወዲ 85 እኽእል እየ እዩ ዝብል ዘሎ። ኣታ ኣሜን። በቲ ሓይሊ ዝህበኒ ብመን? ብክርስቶስ። ንምንታይ? ንኹሉ እንታይ ገብረ? እኽእሎ እየ። ኣሜን፣ ኣሜን፣ ኣሜን። ሃሌሉያ። ስለዚ መንፈስ እግዚኣብሔር እንተ ደኣ ኣለና እናገልገልና ኢና ንኸይድ። ክብሪ ንኣምላኽ ይኹን። I think ምስ ግዜና ክኣኽለና እዩ። እናጀመርኩ ተወዲኣ ኣላ ሰዓት። እስኪ እንተስእ ንጸሊ። ተሲእና እስኪ ክንጽሊ ኢና። ወእግዚኣብሔር ተንክፈኒ እስኪ በልዎ። ነዚ ዝሰማዕኩሞ ቃል ሕጂ ናብ ጸሎት እናወሰንኩም ኪዱ። ናይ ጸሎት ግዜ ናይ ምፍላይ እናወሰንና ንኺድ። ናይ ቃሉ ምንባብ ግዜ እናወሰንና ንኺድ። ምጉርምራም ዝበሃል ዘበለ ኩሉ ኔው ንበሎ ካብ ዙርያና። ሃሌሉያ። ኣመስገንቲ ኩኑ ኢልና መጽሓፍ ቅዱስ። ዘመስግን ሰብ መንፈስ ዝመልኦ ሰብ እዩ። ነዚ መንፈስ ይምላእኩም ኢሉ ዘሎ። መንፈስ ምስ መላእካ ኣብ ቤት እግዚኣብሔር ኣገልጋሊ ኢኻ ትኸውን። ብዘይ ኣገልግሎት ደው ክትብል ኣይትኽእልን ኢኻ። እዛ ጽሕፈት እዚኣ ስጋብ ሻድሻይ ምዕራፍ እያ ትኸይድ። መጀመርያ ኣብ ቤት እግዚኣብሔር መንፈሱ ምስ መላእካ ኣገልጋሊ ትኸውን ኣብ ቤት ኣምላኽ። ካልኣይ ከ ኣብ ቤትካ፣ ኣብ ቤትካ ኸ ኣፍቃሪ ሰበይትኻ ትኸውን። ሰበይቲ ኸ መንፈስ እንድሕር መሊኣ እንታይ ትኸውን? ተኣዛዚት ሰብኣያ ትኸውን። ቀጺሉ ኸ እንታይ ይብል? ነቶም ኣብ ስራሕ ቦታና ኸ ኣብ ቤተ መንግስቲ ይኹን ኣብ ናይ ግሊ ሰርሕ እንድሕር ደኣ ኮይና፣ ሙሉኣት መንፈስ እንድሕር ደኣ መሊእኩም፣ ኣብኡ ኸ እንታይ ትኾኑ? እሙናት ኮንኩም ነቶም ኣሕሉቕኩም ትግዝኡ። ምኽንያቱ እንታይ ስለ ዝኾንኩም? መንፈስ ስለ ዝመልኣኩም። ወሃብቲ ስራሕ ተኾንኩም ከ፣ ንግዲ እንተለኩም፣ ተካይዱ ተኾንኩም ከ፣ ጎይታኹምን ጎይትኦምን ኣብ ሰማይ ከም ዘሎ ፈሊጥኩም፣ ብዘይ ኣድልዎ ገጽ ምፍርራሕ እናሓደኩም ብጽቡቕ ትመርሕዎም። ምኽንያቱ እንታይ ስለ ዝኾንኩም? መንፈስ ስለ ዝመላእኩም። ኣይቀጸልክዋን። እዛ መንፈስ ይምላእኩም ትብል፣ መንፈስ ዝመልኦ ሰብ ኣብ ቤት ኣምላኽ ብዘይ ኣገልግሎት ደው ክብል ኣይክእልን እዩ። መንፈስ ዝመልኦ ሰብ ኣብ ቤቱ ኣፍቃሪ ሰበይቲ እዩ ዝኸውን። ሕጂ ብዙሕ ግዜ ምፍቃር ዶ ይቐልል ምእዛዝ ገለ ትብል ኢኻ። ኣንታ ሓወይ መንፈስ ጥራሕ ተመላእ እብለካ ኣለኹ ሎም መዓልቲ። ኣሜን በል በጀኻ። እንታይ ጥራሕ ተመላእ? መንፈስ ጥራሕ ተመላእ። ኣፍቂርካ ክትክእሎ ኢኻ፣ ተኣዚዝካ ክትክእሎ ኢኻ። ኣይተዛረብክዎን፣ ነዊሕ ግዜ ስለ ዝኾነ ኣይተዛረብክዎን። እዚ ኣብ ቤት ኣምላኽ ጥራሕ ኣይኮነን እቲ ብመንፈስ ምምላእ። ነዚ እየ ካብ 5:18 ስጋብ 6ይ ምዕራፍ ቁጽሪ 9 ይኸይድ እዩ ዝበልኩም። እቲ ሓንሳእ መንፈስ ዝመላእካዮ ኣብ ቤት እግዚኣብሔር ሙሉእ መንፈስ ስለ ዝኾንካ፣ ኣታ ምንታይ ከገልግል ኢኻ ትብል? መሊእካ እንዲኻ እንታይ ክትገብሮ፣ እንታይ ክኾነካ እቲ ብመንፈስ ምምላእ? መሊስካ ኸዓ ኣብ ቤትካ ኸዓ ካልኣይ ቤት ኣሎ። እዚ ቤት ኣምላኽ ጥራሕ ዘይኮነ ካልእ ቤት ከኣ ኣሎ፣ ናይ ኣምላኽ ቤት። እሱ ኸዓ ቤተሰብ ይበሃል። ኣብቲ ቤተሰብ ኬድካ ኸዓ፣ በቃ ኣፍቃሪ ትኸውን። በቃ፣ ዋላ ኢልካዮ ደይትፈልጥ ሃኒ ክትብል ትጅምር። ትብል፣ ተመሊእኻ እንዲኻ እንታይ ክትገብር? ተመሊእኻ እኮ ኢኻ። እሳ ኸዓ ጎይታይ ክትብል ትጅምር። ስምዑ እንዶ፣ ሙሴስ፣ ደው ኢልኩም ስለ ዘለኹም፣ ሙሴስ ይብል፣ ንኢያሱ ኢዱ ኣንቢሩ ምስ ጸለየሉ ይብል እቲ ጽሑፍ፣ መንፈስ መልኦ። ደቂ እስራኤል ከኣ ከምቲ ንሙሴ ንኢያሱ እንታይ ገበርዎ? ተኣዘዝዎ። ኣታ ሰብኣይ፣ ኣታ ሰብኣይ፣ መንፈስ ምላእ፣ ክትእዘዘካ እያ። ኣቲ ሰበይቲ፣ መንፈስ ምልኢ። ኣይክሽገርን ኢኺ ከም ሳራ ጎይታይ ክትብሊ። ጎይታይ ክትብሊ ኢኺ። ኣይገርምን? መንፈስ ምልኡ እኮ፣ መንፈስ ምስ መልኣኻ ናብ ምንታይ ከተብል? ጎይታይ ክትብል ትጅምር። ሎሚ ክኸብድ መስል ምሽ ጎይታይ ክትብላ? ኣትን ብመንፈስ እንዶ ጥራሕ ምልኣ ክትብላ ኢኽን። ዝመልአ መንፈስ ጎይታ ይብል። ዝመልአ መንፈስ ከኣ ሰብኣይ ኣፍቃሪ ኸውን። ርብቃስ ከመይ ሽኮር ሰበይቲ ነይራ መሲልኩም? ናብ ኢሳቅ ምስ መጸት ኣብ ግመል ሰቒሎም እዮም ኣምጺኦማ። እሱ ምዃኑ ምስ ሰለለየት ካብ ግመል ወሪዳ። ብሎ እስኪ እቲ ቃል። ካብ ምንታይ ወሪዳ? ካብ ዘበርኻ እንታይ ገይራ? ካብቲ ዘብልጻ እንታይ ገይራ? መን ስለ ዝኾነ? ሰብኣያ። ኣብ ስራሕ ዶክተር ክትኮኒ ትኽእሊ ኢኺ። ኣብ ስራሕ ክትእዝዚ ትኽእሊ ኢኺ። ኣብ ቅድሚ ጎይታኺ ግን ካብ ዘበርኸኪ ውረዲ። ኢሳቅ ከኣ ናብ ቤት ወሰዳ፣ ፈተዋ። ትፍቶ ሰበይቲ ኣብ ቅድሚ ሰብኣያ እትወርድ። እዛ ብመንፈስ ምምላእ ትቕጽል እያ ከምኡ እንዳበለት። ኣብ ቤት ኣምላኽ ብዘይ ኣገልግሎት ኣይትኸውን። ኣብ ቤትካ ምስ ከድካ፣ ኣብ ቤትካ ዘሎ ንሰበይትኻ ኣገልግሎት፣ ንሰብኣይካ ዘሎ ኣገልግሎት ትህብ። ቀጺልካ ከኣ ኣብ ቤተ መንግስቲ ወይ ከኣ ኣብ ካምፓኒ ትሰርሑ እንድሕር ኮንኩም፣ ሓለቓኹም ክትርእዩ ትጓየዩ። እንድሕር ደየለ ከኣ ደይትገብሩ ኣይክትኮኑን ኢኹም። መንፈስ ሙሉኣት ስለ ዝኾንኩም፣ ኣብ ቅድሚ ሕሉቕኩምን ብድሕሪ ሕሉቕኩምን እሱ ኢኹም። እቲ ብሉጽ መንፈስ ምስ ሓደረካ፣ ዳንኤል፣ ኣታ ኣሜን፣ ካብ ኩሎም በሊጹ ተረኽበ ይብል። በዚ ብሉጽ መንፈስ ባረኽኩኹም። ኣብ ቤቱ ምእንቲ ኣገልገልቲ ክትኮኑ በዚ መንፈስ እዚ ይምላእኩም። ኣብ ቤትኩም ምእንቲ ከተገልግሉ መንፈስ እግዚኣብሔር ይምላእኩም። ኣብ ስራሕ ቦታኹም እውን ብሉጻት ኮንኩም ምእንቲ ክትወጹ መንፈሱ ይምላእኩም። ብዙሕ እምበር ኣይትውሓዱ። ጎይታ ይባረኩም። ፓስተር።